እደኔ ዘእንበለ ይንቆ ደርሆ ጌሰ ማርያም መግደላዊት ይቤሎ ጴጥሮስ ለኢየሱስ ለእመ ኩሎሙ ክህዱከ አንሰ ኢይክህደከ እመውት ምስሌከ ጌሰ ማርያም መግደላዊት ሰአለዮ ሴፍ በድኖ ለኢየሱስ ወገነዞ በሰንዶናት ጌሰ ማርያም መግደላዊት አመሳል እለት ለሞት ገብረ ትንሣኤ በሰንበት ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነነ አይሁድ ተካፈሉ አልባሲሁ ሐራ ሰገራት ወኮርዎ
በህለት ረገዝ ወገባህ በኩናት አስተይዎ ሶፍኖግየ ከርቤ ተሶሃ ዘምስለ ሐሞት ትንሣኤው ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለበሐውርት አርየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማእከልክሙ ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ኩሉ ተቐበለልና። ሕጂ እንርጎ መስዋዕቲ ድማ ኣምላኽና ስኻ ትሪኦ ስኻ ትቕበሎ ንዓኻ ንኽብሪ ንዓና ድማ ገጽካ ምርኣይ ይግበረልና። ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንሣኣሉ ወርሓ ትንሳኤ ግበረልና። ነፍሳታ ግብርቲ ኳይማቲከ ሃይለ ሥላሴ ገብረ ትንሣኤ ናትናኤል ወልደ ገብርኤል ወልደ ዮሐንስ ሃብተ ሥላሴ አብርሃም ሃብተ ሚካኤል ወለተ ገብርኤል ወለተ ሥላሴ ንግሥቲ ኣዝየብ ርግበ ሰሎሞን ወለተ ሕይወት ኣመተ ጽዮን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣጻናን ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጌራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣምየን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸድንግሊ ኽብስጋኹን ድንግሊ ኻደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ይኽፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልካ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና ኣሜን። በስመ አብ ወወልድ ወመንፈስ ቅዱስ አሐደ አምላክ። አተሐወይ ኣብ ዝልቦና ዝኹን ምእንቲ ገዛ ርእሶምን ምእንቲ ኻንፁ መስዋዕቲ ኣብ ዘቕርቡሉን ዘዕርጉሉን ጊዜ ካብ ቤተ ክርስቲያን ከይወፀኻ ምሕረት ምእንቲ ክትረክብ ስርየት ሓጢኣት ለምን።
ነቲ ምእንታኻ ጽሊን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንትኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቲ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ክተውፅአካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ዓለም ምእንቲ ኣብኣ ከይተኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ማዕጾ ዝመጾ ግዜ ሕጺቱ ንመርዓዊኣ ማዕጾኣ ትኸፍተሉ ትምግቦ እውን ባዕዲ ግና ኣይትዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይካኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣመንካ ክሳብ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳብ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳብ ዘለኣለም ምስጋና ይኹኖ ኣሜን። ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣብ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውፅዋን ኣይክእሉን እዮም። መፍትሒ መንግስቲ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣሰረ ኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ። ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወፁን ይኹኑ። ሓጥእን በደለኛን ብዝኾንኩ ባይ ብቓል ባሪኻ ብፍልጠት ብዘይፍልጠት እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ። ኦ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናጻ ዝወፁን ይኹኑ። ሓጥእን በደለኛን ብዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ። ንኹሎም ሰቡትና ንስን ባሮትካ ካብ በደልን ካብ መርገምን ኣድሕኖም። ኦ ጐይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቕረበለልና። እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጐይታ ዝተፈታሕናን ነፃ ዝወፀናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛን ዝኾንኩ ንዓይኒ ኣገልጋሊኻ እውን ፍትሓኒ። ኦ ጐይታ ንርእሲ ሊቃነ ጳጳስና ኣባ አንጦኒዮስ ነብሱ ይዕርፍ። ንጳጳስና ኣባ መቃርዮስን ኣባ ሽኖዳን ዘክሮም። ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንሃገርና ኤርትራ ዘክራ ብጽድቅን ብሰላምን ሓልወልና። ኦ ጐይታ ንሊቃነ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን፣ ኣነጉንስስን፣ መዘምራንን፣ ደናግልን፣ መነኮሳትን፣ ረዳእን ጠዋርን ዘይብለን ዘኽታማትን፣ ሰቡእትን፣ ኣንስትን፣ ኣረገውትን፣ ህፃናትን
ኣብዛ ቅድስቲ ቤተ ክርስቲያን ቋቒሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም። ኦ ጐይታ ብጽኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ሓትናን ዘክሮም። ኦ ጐይታ ብጽኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ዘክሮም። ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ሓሲኻ መሓልን ምውጋዝን ኣድሕነና። ብክሕደትን ርክሰትን ምስ ካሓትን ለወጥቲ ሃይማኖትን ምስ ኣረማውያንን ካብ ምጽምባል ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ፈጺምና ከም ንርሕቅ ግበረና። ጐይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፍ ሕይወት ጸሓፈልና። ብጐይታና ኢየሱስ ክርስቶስ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሚን።
حجوا دل من حجوا دل بسم آبن ولدن منفس قدسن حد أملاخ منفس قدس بقى خب سمايا سمايات وريدو نزم سوات زللان زقدسلان زعلت زيا خندي تفريا ذا ساعة زيا خندي تسدمم يا سلام እግዚአብሔር مساين مش كل خاتكم من تخلو بصمونان بفرحاتن قومون ጸልዩ ونيقوديموس فمن كرتي فلو زجبرا لتت አንቲ ውእቱ መሶበ ወርቅ ንጹህን ተውዜታ ህብስ ዘወረደ ኦ ጎይታ ገጽካ ዘለኹ ናትካ ገጽ ድል ኣለኹ እሞ ገጽካ ኻባይ ትምለስ ተቖጢዕኻ ድማ ኻብ ባሪኻ ይትፈለም ረዳእ ኹነና ኣይትግደፈኒ ኣምላኸይ መድሓኒየን ኢኻ እሞ ሸለላ ይትበለኒ አውሎጊዮስ ኪሪዮስ ኢየሱስ ክርስቶስ ወዲ ሕያው ኣምላኽ አጊዮስ ማንጦስ ፓንዋማንጦን አላቲኖን አሜን ክርስቶስ ኣምላኽና ነዚ ሕብስ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማን ካዕተብ ብኢድካ እውን ባርኽ ብሓይልኻ ቀድስ ብመንፈስካ ጽንዕ ነዚ ሕብስ እዚ ንስርየት ሓጢኣት ህዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ምስጋና እዚ እዚ ዕቤት እዚ ቅቡል ይኹን ኣሜን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን አሜን። ኦ እግዚኣብሔር ኣምላኽና በረኻ ቁርባን ኣብየል ዝተቐበልካኑ ንኸውን ኣብ ውሽጢ መርከብ ንኣብርሃም ኣብ ርእሲ እንባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ዓውደ ኦሪና ኢያቡሳዊ ቤት መቕደስ 2 ሳንቲም ካብ መበለስ ተቐበልካ ከምኡ እውን ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባኡን ቁርባኑን ተቐበል በዚ ሓጢኣቱ ይኹን በዚ ዓለምን ዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓን ንዘላለም ዓለም አሜን እግዚአብሔር ጓሳዩ ዝጎለኒ የለን ኣሎ መሻኻ የውዕለኒ ኣብ ዝዓረፍሉ ማይ መርሓኒ ንሱን ነፍሰይ ደኣ ምእንቲ ስሙ ኢሉ መገዲ ጽድቂ መርሓኒ በትርኻል መርኩስካን የጸናናኒ እዩ
ብሩባሩባ ድነሞት እኳ እንተኸልኩ ንስኻ መሳኢኻ እሞ ክፉእ ኣይፈርህን እየ ንስኻ ኣብ ቅድሚ ገጸላተይ ማዕረ ሰርኣለይ ጽዋኤይ መሊኡ ጅርብ ኣሎ ብሓቂ ሳልኻን ምሕረትካን ብኩሉ ዕድመይ ክስዕበኒ እየን ኣብ ቤት እግዚኣብሔር ከዓ ንዘለኣለም ክነብር እየ ሃሌሉያ ምስጋና ንኣብን ንወልድን ንመንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቀና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማዩ ናብ ወይኒ ዝለወጥካዮ ነዚ ብቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሳዕ ንሂወት ነብስናን ስጋናን ንመንፈስናን ይኹን ኦ ኣብን ወልድን መንፈስ ቅዱስን ምሳና ኹን እሞ ወይኒ ደስታን ሓጎስን ምላኽ ንሰናይ ነገርን ንሂወትን ንመድሃኒትን ንስሬት ሓጢኣትን ልቦናን ፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ንዘለኣለም ዓለም ኣሜን ሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን አሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ኣሜን ንኩልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኣሜን ኩሉ ዝሓዘ እግዚኣብሔር ኣብ ብሩኽ እዩ አሜን መለሰ መለሰ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ አምላክነ ወብሩክ መንፈስ ቅዱስ ጰራቅሊጦስ መንጽሔ ወመጽንዔ ኩልነ ስብሃት ወክብ ለስሉስ ቅዱስ ይደሉ ይደሉ አምላክ ወወልድ ወመንፈስ ቅዱስ እግዚአብሔር ዝለመንካዮ ኸሉ ይስማዓኻ ናይቲ በኽሪ ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ እዩ ናይ ዕለት ጌራና ሎሚ ሃበና ንሕና ዝወደሉና በደሎም ከም ዝሓደግናሎም በደልና ናበሳና ንበደልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ይእስን ሓይልን ክብርን ዘለዓለም ናትካ ይሁን ኦ እግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ኸይደንገል ኢኺ ብስጋኹን ድንግል ኢኺ ሕደ እግዚአብሔር ጎይታ ሰራዊት ሰላም ሰላም ለክለኹ ንስኻ ንስብረት ክርስቶስ ብሩኽ እዩ ብለጸጋ እግዚአብሔር ምሳኺ እዩ ኦ ፍስሕይ ደስ ይበልኪ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ኦ ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ሓልዋ መስዋዕትኻን ቁርባንካን ብብሩ ገጽ ይቀበለልካ ኣጎይታ ከተድሕነኒ ስመር ንበል 3 ግዜ ኦጎይታ ኦጎይታ ከተድሕነኒ ስመር ኦጎይታ ከተድሕነኒ ስመር ይፍቲ ኣብ ዘለናዮ ብፍርሃት እግዚአብሔር ንቁም አዱ አብ ቅዱስ አሐዱ
ውእቱ መንፈስ ቅዱስ ቅዱስ አማኑኤል ቅዱስ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ወይሴብሕዎ እስመ ጸንዐት ምሕረቱ ላዕሌነ ኤሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ለአብ ወመንፈስ ቅዱስ ይእዜኒ ወዘልፈኒ ولا عالم عالم آمين هللويا عالم عالم آمين ለጸሎት እግዚኦ ተሳለነ ሰላም ለኩልክሙ አኩቶ አትላ እህልየነ እግዚአብሔር መሐሪ አቡሁ ለእግዚእነ ወአምላክነ
ወመድኃኒነ ኢየሱስ ክርስቶስ እስመ ዘወረነ ወረዳነ አቀበነ ወአቅረበነ ወተወክፈ አቤሁ ወተማይፀነነ ወአጽናነ ወአብጽሐነ እስከ ዛቲ ሰዓት ንስአሎ እንከ ከመ ይቀበነ ብዛቲ ዕለት ቅድስት ኩሎ መዋዕለ ሕይወትነ በኩሉ ሰላም አኀዜ ኩሉ እግዚአብሔር አምላክነ ልዩ ኦ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽና መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓልኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕኻናን ነመስግነካ ኣሎና እሱ ዋስተውቅዑ ከመ የምሃረነ እግዚአብሔር ወይስሃላልየነ ወይትወከብ ጸሎተ ወስእለተ መቅዱሳን በእንቲአነ ብዘይሴኒ ኩሎ ጊዜ ይረሴነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ኦ መፍቀሪ ሰብ ስለዚ ንልምነካ ኣሎና ካብ ምሕረትካ ንደልሎና ነዛ ቅዱስ ዕለት እዚኣ ኩሉ ዘመን ሂወትና ንዓኻ ብምፍራህ ብፁብ ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡኡን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቅዱስ ቦታኻ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ጸላእን ክንረግዝ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፋእ ድሕንና ባልኣና እምበር ኣብ ፈተና ይትእትወና ብሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ምሳኻ ማዕረም ዝኾነ መሕወይ መንፈስ ቅዱስ ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም እግዚኦ ተሳለነ ሰላም ለኩልክሙ ለመንፈስከ ብሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልመና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንትን ተመባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጉህድን ዘቕርቡ ከቡእ እናደለዩ ዝህብዎን ዘይብሎም ድሌቶም መንግሥተ ሰማይ ይቀበለሎም ዘለኩሉ ግብረ በረከት
ክብረት ስልጣን በቶ እግዚአብሔር አምላክነ በእንተ ለያበውኡ መባ ከፍ መባኦሙ ላሃወ መባኦን ተወከፍ መባአነ ሰላም ለኩልክሙ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ውን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን ውን ኣቐዲምካ ነጊርካ ኢኻ ሕጂኻ ካብ ህያውነትካ ሰናያት ንልምንን ንምሕፀንን ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦት ኣንቢርናዮ ዘንበርናዮ ናብዚ ሕብስቲ ዝን ናብዚ ጽዋዕ ዝን ገጽካ ኣርኢ ነዚ ሕብስቲ እዚ ባርኮ ነጽዋዕ እዚ እውን ቀድሶም ንኽልቲኦም ውን አንጻሃዮም ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹልና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽናን ንጉስናን ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ንቐርብ ኣሎና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን አሜን። በምሳልቲ 3 መዓልትን 3 ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣለና ንእዳውና ውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግብረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ኩሉ ሳዕ ንዘለዓለም ዓለም ኣሜን። እዛ ዘቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅንኣትን ጽዕድና ይሕድር ስግዱ ለእግዚአብሔር በፍርሃት ዕድሜ እግዚኦ ንሰግድ ወንስብሐከ ናይ ኑዛዝየ ጸሎት ኦ ጐይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካብኣና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ንዝኾነ ኣገልገልትኻን ሃዋርያት ኡፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ዝቕበሉን ዝሓደኩምሎም ሓጢኣቶም ክሕደገሎም እዩ ንዘይሓደኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጐይታ ንስኻ ስልጣን ክነት ሂብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካን ልምን እንደልና ኣሎና
ምእንቲ ዞም ባረትካ ሰቡትን ኣንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይን ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኻ ርእሶም ኣድኖም ዘለዉ ኩሎም መእመናንን መኣመንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና እጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብክፍኣት ልቢ ብግብሪ ኾነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብድኻ እንትፈልጥ ኢኻ እሞ ኦልዋህ መብቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦጎይታ ነብሳተ ኣግብርቲኩ ኣይማቲካ ሃይለ ስላሴ ገብረ ትንሳኤ ናትናኤል ወልደ ገብርኤል ወልደ ዮሃንስ ሃብተ ስላሴ አብርሃም ወለተ ገብርኤል ወለተ ስላሴ ሃብተ ሚካኤል ንግስተ ኣዝየብ ርግበ ሰሎሞን ወለተ ህይወት ዓመተ ጽዮን ነብሲ ኩሎም ሰማዕታት ኤርትራ ዕርፍ ንዓና ድማ ፍርሃት ስምካ ምልኣና ቅዱስ ዓድካን ፍጻማ ጽናዓና ኦለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣለና ሰማያዊ ዝኾነ ራቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ምእንቲ ቅድሳት እግዚኣብሔር ብምሕረቱ ስሙራት ገብረና ምእንቲ ተሓትነ ስጋውን ደሙ ንልምና ኣሎና አሜን ኦጎይታ ይቕረበለልና እምነት ብንጽሕና ክንህሉ ክህበና ምእንቲ ሃይማኖትና ንልምና ኣሎና አሜን ኦጎይታ ይቕረበለልና ክሳብ መፈጸምታና ብሕብረት መንፈስ ቅዱስ ክህልወና ምእንቲ ማሕበርና ንልምና ኣሎና አሜን ኦጎይታ ይቕረበለልና እግዚኣብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምና ኣሎና አሜን ኦጎይታ ይቕረበለልና እግዚኣብሔር ምስኦም ምእንቲ ቆጽረና ምእንቲ ቅዱሳት ሰማዕታት ንልምና ኣሎና አሜን ኦጎይታ ይቕረበለልና ንሳቶም ከም ዘስምርዎ ንሕና እውን ክነስምሮ እግዚኣብሔር ምእንቲ ክህበና እድሎ እውን ክኸፍተልና ምእንቲ ሉካት ሃዋርያት ንልምና ኣሎና አሜን ኦጎይታ ይቕረበለልና ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳት ሰማዕታት ንልምና ኣሎና አሜን ኦጎይታ ይቕረበለልና ንጽና ልቦና ናይ ሃይማኖት ቃል ብዘይጉለት ክቐንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነፍሲ ኣቡነ እንጦንዮስ ብሰላም ከዕርፍ ምእንቲ ብፁዓት ጳጳሳትና ኣባ ማቃርዮስን ኣባ ሲኖዳ ንልምና ኣሎና አሜን ኦጎይታ ይቕረበለልና እግዚኣብሔር ናይ ክህነት ስልጣን ካብኣቶም ካያርሓቐ ትግሃትን ፍርሃቶም ክሳብ መፍጸምታ ክህቦም ጽምኦም ድማ ክቐበል ምእንቲ ቀሳውስትን ንልምና ኣሎና አሜን ኦጎይታ ይቕረበለልና እግዚኣብሔር ፍጹም ቅልጥፍና ክህቦም ብንጽህና ቀሪቦም ጸምኦምን ፍቕሮምን ክዝክር ምእንቲ ዲያቆናት ንልምና ኣሎና አሜን ኦጎይታ ይቕረበለልና እግዚኣብሔር ድልየት እምነቶም ክፍጽሙ ትዕግስቲ ክህቦም ምእንቲ ረዳእቲ ዲያቆናትን ኣንበብቲ መዛምራን ንልምና ኣሎና እግዚኣብሔር ልማኖም ክሰምዐን ዛዘፀጋ መንፈስ ቅዱስ ኣብ ልበን ክሕድር ጽማእን ክቕበል ምእንቲ መበለታትን ረዳኢ ዘይብላ ንልምና ኣሎና ጎይታ ይቕረበለልና እግዚኣብሔር ኣክሊል ድንግልና ክህቦም እግዚኣብሔር ውሉድን ኣዋልድን ክኾኑ ጽማኦም ድማ ክቐበል ምእንቲ ደናግል ንልምና ኣሎና ጎይታ ይቕረበለልና እግዚኣብሔር ዓዝቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምና ኣሎና አሜን ጎይታ ይቕረበለልና ብንጽና ኮይኖም ክህሉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምና ኣሎና ጎይታ ይቕረበለልና እግዚኣብሔር ሰናይ ዕድልን ሓጢኣት ንምስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕተም ቅድስቲ ስላሴ ካሕትሞምን ምእንቲ ንእሰ ክርስቲያን ንልምና ኣሎና እግዚኣብሔር ብባዕሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ መርሒ ሃገርና ንልምና ኣሎና ጎይታ ይቕረበለልና እግዚኣብሔር ፍርሃቱን ጥበብን ክህቦም ምእንቲ መኳንንትን ሰበስልጣንን ንልምና ኣሎና ጎይታ ይቕረበለልና እግዚኣብሔር ንነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምና ኣሎና እግዚኣብሔር መንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም
بأنت ببحرن بيبسن بأيرن زندو سبات نلمنا اللونا أمين وقويتا يقرب لنا እግዚአብሔር ንዕለቱ ሲሳዮም ክሰርዓሎም ምእንቲ ጡምያትን ጡማትን ንልምና ኣሎና أمين وقويتا يقرب لنا እግዚአብሔር ፍጹም ክረጋጎም ምእንቲ ህዙናትን ጉህያትን ንልምና ኣሎና أمين وقويتا يقرب لنا እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንልምና ኣሎና أمين وقويتا يقرب لنا እግዚአብሔር ናብ ሃገሮም ክመልሶም ምእንቲ ምሩካት ንልምና ኣሎና أمين وقويتا يقرب لنا እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምእንቲ ዝተሰዱ ሰባት ንልምና ኣሎና أمين وقويتا يقرب لنا እግዚአብሔር ብቕልጡፍ ክፍውሶም ምሕረቱን ጸጉኡን ክልእ ከሎም ምእንቲ ሕሙማትን ድውያትን ንልምና ኣሎና أمين وقويتا يقرب لنا እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምና ኣሎና أمين وقويتا يقرب لنا እግዚአብሔር በደሎም ከይሓሰበ ካብ ቁጥዑን ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምና ኣሎና أمين وقويتا يقرب لنا እግዚአብሔር ዝናብ ኣብ ዝደለዮ ቦታ ከዝንም ምእንቲ ዝናብ ንልምና ኣሎና እግዚአብሔር ንኣፍላግ ክሳብ መስኖምን ኣቆኖምን ክመልእ ምእንቲ ማያት ኣፍላግ ንልምና ኣሎና እግዚአብሔር ንምድሪ ዝረአን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘሎና ዓይነ ልቦና ኣብሪሁ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚአብሔር ኣምላኽ ቀሪብና ንልምና ኣሎና ዳር መንፈስ ቅዱስን ሰንስ ለቢና ፀጉዑ ክንዓቢ ምስሙን ክንመካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቀሪብና ንለምኖ ሰንስ ለጸሎት ፈሳሃለን ሰላም ለኩልክሙ ስለመንፈስከ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ
ቅዱስ እንዘ ሰለስቱ አሐዱ ምለኪ አነ ማይደር አይደር መለኮት ሊለነ ማርያም ወላዲተ አምላክ ቲ ውእቱ አይጠንት እርቅ ተጾር መሳት ብሩክ ተነሳ ዘይሰሪ ኃጢአት ወይ ውእቱ አብሔር ቃል ተሰባ ምኔች ዳቦ እጣን ወመስዋዕተ ስሙር ክርስቶስ አቡነ ሰማያዊ ወመንፈስ ቅዱስ ማያዊ እስመ መጻእከ ወአዳነነ ኦ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዌ ቀጽረ ኢያሪኮ ከም ዘፍረስካ ኸሙኻ ብቓይ በቓል ባርያኻ ቀጽሪ ኃጢአተይን ኃጢአት ኩሉ ህዝብኻን ኣፍርስ መልኣኽ ናብኣትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኸ እዩ ንስኺ ካብ እንስቲ ብረከስኩም ብሩኽ እዩ ኣብ ክርስቶስ ወዲ ኸለምና ኃጢአትና ምእንቲ ኸሓድገልና ንኣብን ወድን ንመንፈስ ቅዱስን ክብርን ምስጋናን ይኹን ስብሃት ወክብ ለስሉስ ቅዱስ ይደልዎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኡሩይ ኩሎ ጊዜ የዜኒ ወዘልፈኒ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ የዜኒ ወዘልፈኒ ለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ
ስሉስ ሩይ ኩሉ ግዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሉ ግዜ ይእዜኒ ወዘልፈኒ ለዓለም ዓለም አሜን። ኦ አቦይ ቀሲስ ብቅዱስ ጸሎትካ ክዝክረኒ ልምነካ እግዚአብሔር መስዋዕትኻ የምዕዝ መዓዛታን ክነትካ ብፅኻ ብፅድቂ ይሓሉ ናይቶም ኣቦኽር ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ስብሐት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሉ ግዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ ሰሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሉ ግዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ሰሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሉ ግዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ሰሎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሉ ግዜ ይእዜኒ ወዘልፈኒ ለዓለም አሜን። ኩሉን ጎይታናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ቅድስት ድንግል ማርያም ወላዱ ዝያምን ዘበለ ጳውሎስ ከም ዝበሎ ክሳእቲ ሓድሽ ምጽኣት ጎይታና ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ ፍቕሪ 1-19 ሕጂ ኸዓ ኣሕዋተይ ነታ ኣነ ዘሰበኽኩልኩም ወንጌል ከዘክረኩም እደሊ ኣለኹ። ንሱ ድማ እቲ ዝተቐበልኩምዎ ብኡ ድማ ጸኒዕኩም እትነብሩሉ ዘለኹም እዩ። ነታ ኣነ ዘሰበኽኩልኩም ኣጽኒዕኩም ሒዝኩምዎ እንተ ኣለኹምሲ ብኡ ድሒንኩም ኢኹም። እንተ ዘይኮነ እምነትኩም ከንቱ እዩ። እቲ ኣነ ዝተቐበልክዎ ቅድሚ ኩሉ ልዕሊ ኩሉን ገይረ ኣመሓላሊፈልኩም እየ። ከምቲ ቅዱሳት መጽሓፍቲ ዝበሎ ክርስቶስ ምእንቲ ኃጢአት ሞተ ተቐብረ። ከምቲ ቅዱሳት መጽሓፍቲ ዝበሎ ከዓ ብሳልሳይ መዓልቲ ተንስአ ኒኬፋ ተራእዮ። ድሕሪውን ነቶም 12 ተራእዮ። ድሕሪኡ ከዓ 500 ዝበዝሑ ኣሕዋት ብሓደ ግዜ ተራእየ። ካብኣቶም እቶም ዝበዝሑ ክሳሎማ ኣለዉ። ገሊኣቶም ግና ሞይቶም እዮም። ድሕሪኡ ንያዕቆብ ድሕሪኡ ከዓ ንኩላቶም ሐዋርያ ተራእየ። ድሕሪ ኩላቶም ድማ ንዓይ ቆላዕ ዝመስል ተራእየኒ። ኣነ ካብ ኩላቶም ሐዋርያ ዝናኣስኩ እየ። ነታ ቤተ ክርስቲያን ኣምላኽ ዘሰደድክዋ ስለ ዘይኮንኩ ከዓ ሐዋርያ ክስመ ኣይበቅዕን እየ። ነቲ ኮይነዮ ዘለኹ ግና ብጸጋ ኣምላኽ እየ ኮይነዮ ዘለኹ። ነቲ ንዓይ ዝሃበኒ ጸጋ ከንቱ ኣይኮነን። እኳ ደኣ ሓላፌ ኩላቶም ጻዓርኩ። እንተኾነ እቲ ኣባይ ሓዲሩ ዘሎ ጸጋ ኣምላኽ እዩ እምበር ኣነ ኣይኮንኩን። እምበኣር ኣነ ኮንኩ ንሳቶም ነዚ ኢና ንሰብኽ ዘለና።
ንስኻትኩም እውን ነዚኢኹም ኣሚንኩም። ክርስቶስ ካብ ሙታን ከም ዝተንስአ ካብ ዝሰብኽ ደኣ ከመይ ኢሎም ገሊኦም ካባኻትኩም ትንሣኤ ሙታን የልቦን ዝብሉ ዘለዉ። ትንሣኤ ሙታን የልቦን እንተኾይኑስ ክርስቶስ ድማ ኣይተንስአን። ክርስቶስ ዘይተንስአ እንተኾይኑ ድማ ስብከትና ከንቱ እዩ፣ እምነትኩም እውን ከንቱ እያ። ኣምላኽ ንክርስቶስ ከም ዘተንስኦ መስኪርና ነርና። ንምውታት ዘይተንስኦ እንተ ደኣ ኮይኑ ግና እምበኣር ክርስቶስ እውን ኣይተንስአን። ንሕና ከዓ ሓሰውቲ ምስክር ኣምላኽ ኮይንና ንርከብ ኣሎና። ከመይ ንምውታት ዘይተንስኦ እንተኾይኑ ክርስቶስ እውን ኣይተንስአን። ክርስቶስ ዘይተንስአ እንተኾይኑ ድማ እምነትኩም ከንቱ እያ፣ ንስኻትኩም ግና ኣብ ሓጢኣት ኢኹም ዘለኹም። እቶም ብእምነት ክርስቶስ ዝሞቱ ከዓ ጥፉኣት እዮም። ኣብ ክርስቶስ ዘለህና ተስፋ ኣብዛ ህይወት እዚኣ ጥራይ እንተ ደኣ ኮይና ኣብ ኩሉ ሰብ እንረግፅ ምዃንና ነርና። First Corinthians chapter 15, verse 1 to 19. Now, brothers, I want to remind you of the gospel I preached to you, which you received and on which you have taken your stand. By this gospel you are saved if you hold firmly to the word I preached to you. Otherwise you have believed in vain. For what I received I passed on to you as first importance, that Christ died for our sins according to the scriptures, that he was buried, that he was raised on the third day according to the scriptures, and that he appeared to Peter and then the 12. After that he appeared to more than 500 of the brothers at the same time, most of whom are still living, though some have fallen asleep. Then he appeared to James, then to all the apostles, and last of all he appeared to me also, as to one abnormally born. For I am the least of the apostles, and do not even deserve to be called an apostle, because I persecuted the church of God. But by the grace of God I am what I am, and his grace to me was not without effect. No, I worked harder than all of them, yet not but the grace of God that was with me. Whether then it was I or they, this is what we preach, and this is what you believed. But if it was preached that Christ has been raised from the dead, how can some of you say that there is no resurrection of the dead? If there is no resurrection of the dead, then not even Christ has been raised, and if Christ has not been raised, our preaching is useless, and so is your faith. More than that, we are then found to false witness of God, for we have testified about God that he raised Christ from the dead, but he did not raise him, if in fact the dead are not raised. For if the dead are not raised, then Christ hath not raised either. And if Christ has not been raised, your faith is futile. You are still in your sins. Then those also who have fallen asleep in Christ are lost. If only for this life we have hope in Christ, we are only to be pitied more than all men. يا برهنا ولد فقرنا القدس هابتي أقدس راسيون أبلا الله هورات كم زورة أبلا لينا كلاتكم من أتفن دربن كون يوراد ሐዋርያ ጳውሎስ ሰናይ መልእክት ፈዋሴ ዱያን ተነሳይ ከአክሊለ ሰአል ወጸልይ በእንቲአነ አድኅን ነፍሳትነ በብዝሃ ሳህሉ ወምሕረቱ በእንተ ስምዑ ቅዱስ ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊዩን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጎን በረኸቱ ምስ ኩላን ህዝበ ክርስቲያን ይኹን። ቀዳማይ ጴጥሮስ ምዕራፍ 1 ፍቕዲ 1 ክሳብ 9 ናይ ኢየሱስ ክርስቶስ ሃዋርያው ካብ ዝኾነ ጴጥሮስ ናብቶም ኣብ ጴንጦስን ኣብ ጋልያታን ኣብ ቀጳዶቅያን ኣብ እስያን
ኣብ ቤታንያን ተሰዲድኩም ፋሒልኩም ዘለኹም ንኢየሱስ ክርስቶስ እዙዛት ክትኮኑ ብምንጻግ ደሙ ከዓ እምነት ክትነጽሑ በቲ ቅዱስ ዝኾነ ስራሕ መንፈስ ቅዱስ እግዚኣብሔር ኣቦ ዝሓረየኩም ጸጋ ሰላምን ኣባኻትኩም ይብዛሕ ንኢየሱስ ክርስቶስ ካብ ሞት ብትንሳኡ ሕያው ተስፋ ዝሃበና ብብዝሒ ምሕረቱ ብሓድሽ ልደት ውሉዱ ዝገበረና ኣምላኽ ኣቦ ጎይታና ኢየሱስ ክርስቶስ ምስጋና ንሱ ነቲ ዝረስን ዘይበላሾን ዘይጽምለሎን ኣብ ሰማይ ኣንቢሩልና ዘሎ ርስቲ ከም እንወርስ ግና ንስኻትኩም ስለ ዝኣመንኩም እቲ ኣብ መወዳእታ ዘመን ክገሃድ ዘለዎ ድሕነት ክሳዕ ዝመጽእ ሓይሊ ኣምላኽ ክሕልወኩም እዩ። ሽዑ እኳ ሕጂ ንቕሩብ ግዜ ብብዙሕ ዝዓይነቱ ፈተና ክትሓልፉ ግዲ እንተኾነ በዚ ክትሕጐሱ ኢኹም። እዚ ኸኣ እታ እምነትኩም ሓቂ ከም ዝኾነት ክርድእ እየ። ወርቂ ሽዑ እኳ ብሓዊ እንተተቖልዐ በራሳይ እዩ። እምነትኩም ግና ምስ ተፈተነት ኣዝዩ ዝበለጸ ዋጋ ኣለዋ። ከመይ ኢየሱስ ክርስቶስ ክግለጽ ከሎ ምስጋናን ስብሃትን ክብርን ክተምጸአልኩም እያ። ከይረኣኽምዎ ተፍቅርዎ ሕጂ እውን ከይረኣኽምዎ ብኡ ተኣምኑ ኣለኹም። ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኹም ምስ ተቐበልኩም ከኣ ብሓቂ ብኽንገር ዝከኣል ክብርን ሓጎስን ክትሓጐሱ ኣለኹም። First Peter chapter 1 verse 1 to 9. Peter, apostle of Jesus Christ, to God's elect strangers in the world scattered throughout Pontus, Galatia, Cappadocia, Asia, and Bithynia, who have been chosen according to the foreknowledge of God the Father through the sanctifying work of the Spirit for obedience to Jesus Christ and sparkling by his blood. Grace and peace be in your obedience. Praise to God for a living hope. Praise to be God and Father of our Lord Jesus Christ. In his great mercy, he has given us new birth into living hope through the resurrection of Jesus Christ from the dead, and into an inheritance that can never perish, spoil, or fade, kept in heaven for you, who through faith are shielded by God's power until the coming of the salvation that is ready to be revealed in the last time. In this you greatly rejoice, though now for a little while you may have to suffer grief in all kinds of trials. These have come so that your faith of great
greater worth than gold, which perishes even through refined by fire, may be proved genuine, genuine, and may result in praise, glory, and honor when Jesus Christ is revealed. Through you have not seen him, you love him, and even though you do not see him now, you believe in him and are filled with inspeccable and glorious joy, for you are receiving the goal of your faith, the salvation of your soul. أتوم أحوتي علوم فتوة كل حلافي إمو نزع عالم زيان نزع عالم زلون ويتفتو ስሃዋም ቅስሎስ ዛሆረ ላውየከ ከማይበነ በእንተ ቅዱሳን ረያን አራይከ ናዘዘነ በሳሄል በእንተ ቅዱስ እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስክም መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ እዚ ዜና ግብረ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ቋይማቲካ ሃይለ ስላሴ ገብረ ትንሳኤ ናትናኤል ወልደ ገብርኤል ወልደ ዮሐንስ ሃብተ ስላሴየ ሃብተ ሚካኤል አብርሃም ወለተ ገብርኤል ወለተ ስላሴ ንግሥቲ አዜብ ርግበ ሰሎሞን ወለተ ሕይወት ዓመተ ጽዮን ምስለ ኩሎም ሰማዕታተ ኤርትራ ግብረ ሃዋርያት ምዕራፍ 5 ካብ ቁፅሪ 29 ክሳብ 33 ጴጥሮስን ሃዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ነቲ ንስኻትኩም ኣብ ዕንፀይቲ ሰቒልኩም ዝቐተልኩሞ ኢየሱስ ኣምላኽ ኣቦታትና ኣተንስኦ ንእስራኤል ንስኻን ሕድገት ኃጢአትን ምእንቲ ክህብሲ ኣምላኽ ንዕኡ ራእስን መድሓንን ገይሩ ኣብ የማኑ ልዕል ኣበሎ ንሕና ድማ ነዚ ነገር እዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ኢሎም መለሱሎም እዚ ምስ ሰምዑ ሓረቑ ክቐትልዎም ድማ ተማኸሩ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ አባዝየ ኩሎ ቅዱስ ቅዱስ አንተ ወድ ዋህድ ዛንተ ቃላያ ቅዱስ ቅዱስ መንፈስ እግዚአብሔር አምላኽና መስዋዕት ቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጀኸ ኸውን በጊዕ ኣዳሊኻ ዘውረድካሉ ኦ ጎይታ ከምኡ መስዋዕትና እዚ መዓዛ ዕጣንን ተቐበል ኣብ ክንድኡ ድማ ብዝሕሳልኻን ምሕረትካን ኣብ ልዕሊና ኣብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጹሃን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና
بدستان بحقوسن كنجلجل أبقعنا እንስኡ ለጸሎት ተሳለነ سلام لكلكم سلام منفسك ጎይታ ካወሰን ክሳወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራ ንልምነካ ኣሎና እቲ ናይ ሃዋርያ ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነ ጸልዩ ኣሜን ጎይታ ይረብለና ጎይታ ነብሲ ኣቦና ዕርፍ ኣቦና አንጦኒዮስ ዕርፍ ኣብ መንግስቲ ሰማያት ድማ ምስ ጻድቃን ኣሕድሮ ሓላዊ ከምዘይብለና ባጊዕ ከይንኸውን መንጣሊ ተኹላ ከይበታትነና ኸባና ዝተፈልየ መናፍቓን ድማ ከይሳለቆልና ኣብ ክንዱር ሩሕ ሓለዋ መንበሩ እምብረልና ጸልዩ በእንተ ቅዱስ አባ አንጦኒዮስ ሰማዕት ከመ ያዕርፍ እግዚእነ በሰላም ይሲም ለነ ይእንቲሁ ኖላዊ ሄርዋ አቃቤ ዲበ መንበሩ ጎይታ ንማሕበርና ዘክሮምን ባርኮምን ቅድስትን ብፅእትን ብዝኾነት ብዘይ ምስንኻልን ብዘይ መቁራፅን ፍቓድካ ከገብሩ ፀጋ ከዓድሎም ብቕንዕቲ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ጎይታ ንዓና ንኣገልገልትኻን ብድሕሪና ንዝመፁ ትውልዲ ፀጋኻ ክሳብ መወዳእታ ዓለም መዋእልሃብ ምእንቲ ማሕበርና ሃለዋ ኩላኽና ጸልዩ ጎይታ ይቕረበለልና ጎይታ ኣምላኸይተን ስሞ ጸላትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ተእልፊት ኣእላፋት ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ድሕነት ንምለኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ደስ ይበልኪ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናፍቅር ወድኻ ኣዕርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ኦ ድንግል ማርያም ቅድስትን ንጽሕትን ወላዲተ ኣምላኽ ደስ ይበልኪ ደስ ይበልኪ ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን ሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ደስ ይበልኪ ናይ ባህርና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክትዝክርልና ንልምነክሎና ክርስቶስ ተንሥአ እሙታን ሞተ ወዲቁ ለሞት ለውስተ መቃብር ወሃበ ሕይወተ ዘለዓለም ዕረፍተ ክርስቶስ ተንሥአ እሙታን ሞተ ወኬዶ ለእለ ውስተ መቃብር ወሃበ ዘለዓለም ክርስቶስ ተንሥአ እሙታን ሞተ ወዲቁ ለሞት ለእለ ውስተ መቃብር ወሃበ ሕይወት ዘለዓለም ዕረፍት ቅዱስ እግዚአብሔር
ካብ ቅድስት ድንግል ማርያም ተወልደ ኦ ጎይታ ይቕረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕንፀይቲ መስቀል ዝተሰቕለ ኦ ጎይታ ይቕረበለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተተንሥአየ ሙታን ኣብ መሳልስት ዕለት ውስተ ሰማያት ወነበረ በየማነ አቡሁ ዳግመ ተሳለነ ምስራቅ ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ሕያው ተሳለ ጸጋ ዘእግዚአብሔር ያሃሉ ምስለ ኩልክም ሰብሖ ለአምላክ አጽንዑ ህሊና ልብክም ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ መንሱት እግዚአብሔር አብ ወሃበ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃእካና ዘይርከብ ብርሃን ከዓ ጸጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ኩሉ ዝምርምር ከይለመናዮ ዘልየና ፈሊጡ ፍቓዱ ይህበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎም ዝነብር መላእኽቲ ምስጋና ማህሌት ሰማዕዩ ጎይታን ልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና በኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ጎይታ ንሕና ባሮትካ ነመስግነካ ኣሎና ያከ ኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ተታሕዝ መሕወይ ንጸማማት ዝኾንካ እዮም
ንሞት ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብር ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን ዘይርአ መንፈስ እዩ ነዚ ዘበሰርካና ንስኻ ምስግን ኢኻ ስምካውን መሰንክሪ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቐርብ ኣሎና ዘይልወጥናትካ እምነት ሃብካና ብኡ ኸዓ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ብዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ዓረቕካና ኦ ጐይታ ነቶም ዝልሙንኻ ስምዓዮም ኦ ጐይታ እዞም ልምነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዳ ዓወት ሃበና ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዘኽታማት ተቐበል ብሓጢኣት ንዝረኸሱ ብምሕረትካ አንጽእ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታና ኣምላኽናን ብሩኽ መንግስቲ ናትካ እሞ ንኩልና ጸግዐ ኩነና እስመ ለከ እግዚኦ ኣምላክነ መንግስት ብሩኽ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ጸሎትና ለመናና ዕጣና መስዋዕትና ኩሉ ድማ ገጽካ መርአይ ይግበረልና ዝሃብካና ዕድመ አምላክና ንጾም ንጸሎት ንስሓ ንቁርባን ክንበቕዓሉ ንስኻ ርድአና ከምቲ ንስኻ ተንስኣኻ ጽባሕ እውን ንሕና ክንትንስኢና እሞ እንታይ ሕጂ ክትንስኢልና እስጋይ ዝበልዐ ደመይ ሰተ ወላ እኳ በታ ድሓረይቲ መዓልቲ እንተሞተ ከተንስኢልካ ናይ ተስፋ ቃሊብካ ንኣኻ እሞ ክብሪ ዘለዎ ትንሳኤ ዘለዓለማዊ ዕረፍቲ ዘለዎ ትንሳኤ ክንትንስእ ሕጂ ተኣዘዝናዮ ክንፍጽም ካብ ሙት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ክንሰጋገር ኣምላኽና ሓይሊ ሃበና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቆም ዘለው ርህወሎም ድራር እለስ ኢኖም ንዘለው ኣምላኽና ስኻ ናይ በረኸት ኣምላኺኻ ኢድካ ኢድ በረኸት ዘርግሓሎም መቃውሕ ከቢድዎም ሰንሰለት ጸኒዕዎም ኣጐዳጕዲ ኣብ ቤት ማእሰርትን ዘለው ድማ መቃውሖም ሰይርካ ሰንሰለቶም በቲካ ሓራ ግበሮም ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣብየልና ኣብ ወፍሪ ዘለው ዳሓን የእትወልና ኣብ መገሻ ዘለው ዳሓን ምለሰልና ህፃን ይዕብየልና ወለዲ ዓቅበልና ብርኽትን ቅዱስን ግበረልና ነፍሳት ኣግብርቲ ጓይማቲከ ሃይለ ስላሴ ገብረ ትንሳኤ ናትናኤል ወልደ ገብርኤል ወልደ ዮሐንስ ሃብተ ስላሴ አብርሃም ሃብተ ሚካኤል ወለተ ገብርኤል ወለተ ስላሴ ንግሥቲ ኣዝየብ ርግበ ሰሎሞን ወለተ ህይወት ዓመተ ጽዮን ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ምጽንን ዓኸባኻ ኢኻ ጻናንዓልና ኣብ ሰማያት ትነብር ኣቦና አይ ቅዱስ ምንሳት ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ገረና ይሃበልና ዝበደሉና ኩሉ غፋር ይሁንና ኣብ ፈተና ይተትወና መንግስትን ዘለዓለምነትካ ይማሚ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ብስጋ ገሊካ ደእግዚኣብሔር ጽባኹም ተሰራዊ ሰላም ንስኺ ባንስ ሰላም ስኺ ካብ ንስብቕቲ ብራርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ብዛቕ ኦ እሰይ ደስ ይበልኪ ሓጢአትና
ትገልና ኣፍቑር ወድኺ ኢየሱስ ክርስቶስ ምእንታና በለምልና ስል ቅዱስ ቅዱስ አነኦ ተሳለኖም ተፈሲ ተፈሲ ኦ ማርያም ለተጸጋ እግዚአብሔር ምስሌኪ ሰአሊ ወጸሊ አፍቁር ወልድኪ ኢየሱስ ክርስቶስ ከመ ይስረይ ለኃጣውኢነ ስብሃት ወክብ ለስሉስ ቅዱስ ክርስቶስ ተንሥአ እሙታን አብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም እግዚኦ ተሳለነ ለኩልክሙ ምስለ መንፈስከ እግዚአብሔር እግዚእ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተው ይርአዩ አንትሙ ዘትሬዩ ወፈተው ይስሙ አንትሙ ዝሰምዑ ይሰምዑ ለክሙ ዘብፃናይቲክሙ ለርእያ ዋይዛኒክሙ ለሰምዓ ከማሆሙ ለነኒ ረስየነ ድልዋነ ንግበር ቃል ወንጌልከ ቅዱስ በጸሎቶሙ ለቅዱሳን በእንተ ወንጌል ቅዱስ ቅዱስ እግዚአብሔር አምላኽና ብሞት ዝቐደሙና ኣዕርፎም ንዝሓመሙ ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቐርብ ኣሎና ንዘለኣለመ ዓለም የዜ እትነሳ ይቤ እግዚአብሔር ይሬሲ መድኃኒተ ወእግህድ ቦቱ ቃለ እግዚአብሔር ቃል ንጹህ የዜ እትነሳእ ይቤ እግዚአብሔር ረሲ መድኃኒተ ቦቱ ቃለ እግዚአብሔር ቃል ንጹህ
እግዚአብሔር እርየሲ መድኃኒተ ዋግሮስ ቃለ እግዚአብሔር ቃለ ቃለ እግዚአብሔር ቃለ እግዚአብሔር ኦ እግዚአብሔር ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርኸናን ይቐድሰናን ናብ ቅድስቲ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ንዘገልግልዎ በብግዚኡም በብሰዓቱም ንዘመስግንዎ መላእኽቲ ሕብረ ዘለዎ ይግበረልና ሎምን ኩሉ ሳዕን ንዘለኣለመ ዓለም። ኦ እግዚአብሔር አምላኽና መድሓኒና መፍቀሪ ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ደዌ ኩሉ ሕማምን ካሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣካዮም ንስኻ ኢኻ ሕጂ ኸ ኣብ ጐይታናን ኣምላኽናን ብርሃንካን ጽድቅኻን ላኸልና ናብ ልብና ናይ ሕልናና ኣዒንቲ ኣብረህልና ቃል ቅዱስ ወንጌልካ ብጥባት ክንሰምዕ ዝበቓዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 100 ሰናይ ፍረ ኣብ ህይወትና ክፈሪ ባርኸና ናይ ህዝብኻ በሳ ክትሓድግ ንመንግስቲ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ ናብ ኣመስግንዎ ጐይታናን ኣምላኽናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንወልድ ኣመስግንዎ መንጽህን መጸናንዕን ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ ቆሙ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒተ ኢየሱስ ክርስቶስ እግዚአብሔር ምስለ ኩልክሙ
ተሰበከ ዮሐንስ ቃለ ወልደ እግዚአብሔር ኩሎ ተፈስበስሁ በእግዚአብሔር ዘራነ ወየብቦ ለአምላከ ያዕቆብ መዝሙረ ወሀቡ መዝሙረ ወዘመስለ መሰንቆ ኩሉ ግዜ መሐረና ኩሉ ግዜ ድማ ኣምላኽና ይቕረበለልና ከም ምሕረትካ እምበር ከም በደልና ይትኽእለና እቲ ሕጂ ዝንበብ ቃልካ ድማ ኣምላኽና ንዓና ምዃኑ ናይ መንፈስ ኣዛን ሰሚዕና ኣብ ክንዲ 1 30 60 ክንፈርየሉ ገርና ክንጸድቀሉ ኣምላኽና ስኻ ሓግዘና ነብሳት ኣግብርቲኮ ኣይማቲከ ሃይለ ስላሴየ ገብረ ትንሳእየ ናትናእየል ወልደ ገብርኤል ወልደ ዮሃንስ ሃብተ ስላሴየ አብርሃም ሀብተ ሚካኤል ወለተ ገብርኤል ወለተ ስላሴ ንግሥተ አዜብ ርግበ ሰሎሞን ወለተ ህይወት ዓመተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ኣጻናናዕልና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፍቃድካ ከምዛ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ በደልናና በሰና ሕደገልና ካብ ክፉኣት ኣድሕነና እምበር ኣብ ፈተና ይተትወና መንግሥቲ ሓይልን ክብርን ንዘለዓለም ናትና ኣሜን ወደና ቅድስት ማርያም ናይ ቅዱስ ገብርኤል መልአክ ሰላምና ከደንግል ኺ ብስጋሆን ደንግል ኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነፍሲ በረኽቲ ኺ ብረኻታኩም ረኺቡ ምልዕተ ጸጋ እግዚአብሔር ምሳኺ ብፅቲ ደስ ይበልኪ ሓጢአትና ገልገላና ፍቅር ኢየሱስ ክርስቶስ ምእንታና ምሕረት ለመነልና አሜን ነዋ ወንጌል መንግሥቶ ወጽድቆ ዘአውፈኒ አውፈይኩክ እሁየ ዲያቆን መንግሥተ ሰማያት ቀሪባላ እሞ ንኑን ተነስሑን ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ እዚ ቃል ናይ ጎይታናን ኣምላኽና መድሓይናን ኢየሱስ ክርስቶስ እዩ ንኽብሪ መንግስቱ ምስጋና ይኹን ሎምን ኩሉ ሰዓን ዘለኣለም ዓለም ኣሜን ወንጌል ዮሐንስ ምዕራፍ 20 ካብ ፍቕዲ 1 ክሳብ 18 በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃ ናብ መቃብር መጸት ነቲ እምኒ ኸኣ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስን ናብ ኢየሱስ ዘፍቅሮ ካልእ ወደ መዝሙርን መጺኣን ጎይታና ካብ መቃብር ወሲዶሞ ኣበይ ከም ዘነበርዎ ኣይፈልጥን በለቶም ጴጥሮስ እቲ ሓደ ወደ መዝሙርን ከዓ ወፁ ናብቲ መቃብር እውን ከዱ ክልቲኦም ብሓንሳብ ጎየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑ እውን ተጠመተ ከዓ ኣብኡ መጋንዝ ረኣየ ግናኸ ኣይኣተወን ሽዑኡ ስምዖን ጴጥሮስ ብድሕሪኡ መጸ ናብቲ መቃብር ኣተወ ነቲ መጋንዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ ማዕረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋንዝ ኣይነበረን ሽዑ እቲ ቅድም ናብ መቃብር ዝመጸ ካልእ ወደ መዝሙር ድማ ኣተወ እቲ ካብ ምዉታን ክትንስእ ይግብኦ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ ሽዑ እቶም ደቀ መዛሙርቱ ናብ ቤቶም ተመልሱ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት እናበኸየት ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ ሓደ ብትርኣስ ሓደ ብትርጋጽ ረኣየት
ንሳቶም ከዓ ኣቲ ሰበይቲ እንታይ የብኬካ ኣሎ በልዋ። ንሳ ጐይታ ይወሲዶሞ ኣበይ ከም ዘንበርዎ ከዓ ኣይፈልጥን በለቶም። እዚ ኢላ ንድሕሪኣ ግልጽ በለት እሞ ኢየሱስ ደው ኢሉ ረኣየቶ። ኢየሱስ ምዃኑ ግና ኣይፈለጠትን። ኢየሱስ ከዓ ኣቲ ሰበይቲ እንታይ የብኬካ ኣሎ ንመንሲ ትደሊ ኣለኺ በላ። ንስኻ ሓላው ኣታኽልቲ መሲልዋ ጐይታይ ንስኻ ኣልዒልካዮ እንተኾይንካ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ። ኢየሱስ ከዓ ማርያም በላ። ንሳ ድማ ግልጽ ኢላ ብዕብራይስጢ ረቡኒ በለቶ። ትርጉሙ መምህር ማለት እዩ። ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ማርያም መግደላዊት ንጐይታ ከም ዝረኣየቶን እዚ እውን ከም ዝበላን ከይዳ ንደቀ መዛሙርቱ ነገረቶም። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል ቀዳሚሁ ቃል እግዚአብሔር ሥጋ ኮነ كما سبحان وحيلا على وسكون እግዚአብሔር አምላኽና ብዘይትምርመር ሰብ ምፍጣርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍርህ ቁርባን ካብ ንቐርበሉ ግዜ ብሓጢኣትን ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ንምካሕ ኣይኮናን። ኦ ነዛ ባህርና ዝፈተኻያ ኦ መፍቀሪ ሰብ ደጊምና ካብ ርህራሄኻ ንልምን እንደልን ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻ ንኩሉ ህዝብኻ ንመፍረዲ ከይኮነና ንምድሓንና ንምድምሳስ በደልና ንብዛል ሰራሕናዮ መሰስረይ ዝተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለመ ዓለም። ለጸሎት ሰላም ለኩልክሙ ምስለ መንፈስ ሕጂ ኸ ኩሉ ዝሓዝካ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ካብ ርህራሄኻን ልምን እንደልን ኣሎና። ጐይታኻ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት
ሀበ እግዚአብሔር ለጸሎት ሰላም ዳግምና ኩለን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኦ ኣይርፍ ነብሲ ኣቡነ አንጦንዮስ ንስመተ ክህነት ካብኡ ሰዓት ዝፈፅም ንብዙሕ ዓመታትን ሰናይ ሰማዕ ሓልዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ልዩ በንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የእንቲሁ ኖላዊ ዋቃቤ ዲበ መንበሩ ዘሃገር አባየ ኤርትራ ወዲበ ርእሰ ሃገር አበዊነ ብፁዓነ ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርሱዓን ሃይማኖት ሰላም ለኩልክሙ ወካዕበነ አሰበቁ ዘኩሎ ይእዝ እግዚአብሔር አብ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ንስእል ወነሐስስ እምነ ሂሩትከ ወመፍቀሬ ሰብ ተዘከር እግዚኦ ማህበረነ ባርኮሙ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ በሰላም ወጸግዎሙ ከመ ይኩኑ ለከ ዘእንበለ ጽርዓት ወኢክልአት ይግበሩ ፈቃደከ ቅድስተ ወብጽሕተ ቤተ ጸሎት ቤተ ንጽሕ ቤተ በረከት ጸግወነ እግዚኦ ለነኒ ለአግብርቲከ ወለእለ ይመጽኡ እምድኅሬነ እስከ ለዓለመ ዓለም መዋዕል ጸጉተ እግዚኦ አምላክየ ወይዘረ ውፀ
በቃልከ ወይጉየዩ ኩሎሙ ቅድመ ገጽከ እለ ይጸልኡ ቅዱሰ ወብሩከ ስመከ وهزبك سيكون بروكان ببركة ألف أيلافات ألفيت أيلافات اللي يقبروا فقادك بكل جزء بعد ولك زبط لك مثل يوم سلك قدوس منفس بعد ويهيز يزيني وزلفني ولا عالم عالم بل كلنا بطبب እግዚአብሔር ጸሎተ ሃይማኖት አሜን ባዱ አምላክ እግዚአብሔር አብ አዜ ኩሉ ገባሪ ሰማያት ዘያስተሪ ወዘያስተሪ ወናም ዝረን ዘይረን ዝፈጠረ ብሓደ እግዚአብሔር ኣብ ናምን ብሓደ ጎይታ ብኢየሱስ ዓለም ከይተፈጥረ ምስኡ ህልው ዝኾነ ወልዳ ዋህድ ወናምን ካብ ብርሃን ዝተረኸበ ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ምንም ዝተፈጥረ የልቦን ምንጣና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንጣና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ዓልቲ ካብ ሙታን ተፈልዩ ተንሰ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐም ከም ብሓድሽ ንህያዋን አመሳልስት አመ ወሞተ ወተቀብረ ወተንሣእ እሙታን አመሳልስት ዕለት በከመ ጽሑፍ ውስተ ቅዱሳት መጻሕፍት ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንሰ ብኽብሪ ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ክመጽኡ ንመንግሥቱ ጎይታን መሕወይን ብዝኾነ ካብ ኣብ ተረጠ መንፈስ ቅዱስ ውና ምስኣብን ወድን ሰግደሉን ነመስሎም ብነቢያት ዝተዛረበዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ናምን ሕድገት ሓጢኣት ብሓንቲ ጥምቀት ትንሣኤ ሙታንን ንዘላለም ዓለም ዝመጽእ ህይወት ተስፋ ንገብር ወንስየኮ ትንሣኤ ሙታን ዘኮነ ንጹሃ ይንሳም ቁርባን ዘይኮነ ንጹሃ ይንሳ ከመ ኢያይ በእሳተ መለኮት ዘተደለወ ለሰይጣን ወለመላእክቲሁ ዘቦ ቂም ውስተ ልቡ ወዘቦ ነቺር ወዝሙት እይቅረብ በከመ አንጻሕኩ እደውየ
በከመ አንጻእኩ እደዊየ ርስሓት አፍአዊ ከማሁ ንጹሕ አነም ደመ ኩልክሙ በድፍረትክሙ ለእመ ቀረብክሙ ሀበ ስጋሁ ወደሙ ለክርስቶስ አልቦ ላዕሌየ ትህላፍ ለተመጥዎትክሙ እምኔሁ ንጹሕ አነ እምጄጋይክሙ ዳይሙ ኃጢአትክሙ ይግባ ዲበ ርእስክሙ ለእመ ንጹሕ ይቀረብክሙ በንጹሕ ይቀረብክሙ። ነዚ ናይ ካህን ቃል ዝተሓቐረ ወይ ዝተሓቐ ተዛረበ ወይ ከዓ መኽፈታ ውሽጢ ቤተክርስቲያን ዝቆመ እንተሎ ንጎይታናን መድሓኒናን ኢየሱስ ክርስቶስ ከም ዘወጥዖ ኣብ ልዕሊኡ ክመሻለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታዬን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕልና ቂምን ቅንዓትን ስጋዊ ፍትወትን አርሐቀለይ ፍቅርን ሰላምን ብዘለዎ ብዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ዓለም ንዓኻ እሞ ናትካ እሞ ንዓኻ ከነመስግኑ ኩሎም ህዝብኻ ሓደ ዝገበርካዮም ንስኻ ኢኻ። ለኩል መንፈስ እግዚአብሔር አብየ ዘላለም ዘለሃኮ ለሰብእ እንበለ ሙስና ሞተ ዘቦ ቀዳሚ ውስተ ዓለም በቀናተ ሰይጣንም አብጠልከም በመጽአቱ ለያ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወመላእከ ኩላ ምድረ ሰላምከ እንተ እምሰማያት እንተ ባቲ ሰራዊተ ሰማያት ይሴብሑከ እንዘ ይብሉ ስብሐት ለእግዚአብሔር በሰማያት ለእግዚአብሔር በሰማያት ወሰላም በምድር ስምረቱ ሰላም በምድር ስምረቱ እግዚኦ በስምረትከ ምልእ ውስተ አልባቢነ ለኩልነ ወአንጽሐነም ኩሉ ደነስ ወእም ኩሉ ምርአት ወእም ኩሉ ቂም ወቅንአት ወእም ኩሉ ምግባር እሱም
وام تذكرو تأكي انت تلبس موتم رسينا دلوانا لكلنا كما نتأمى ببيناتنا بأمها قدسا هللو بنت سلام فتنت وفكر تعمه ببيناتي كمو بأعمها قدسات يقبلنا ممس قرابتنا نيقرتا سلامتان اللاول بزي فردي كوبت كان قبلها بنا نساون موت زي بالله سماويت يا بقويتانا بإيسوس كريستوس مسون منفس قدسن كبرن سلطان بوزلك على من كل ساعة نزل عالم عالم آمين قدوس ديس قروس درسو ناي قربان مسغانا صلوتون بركتون مس نفس أبونا أنطونيوس نفسه يعرف مس كلاتهم باباسات أبونا شنودان يبي أبونا مكاريوس مس كلنا حزب كريستيانن نزل عالم عالم آمين هاجرنا يرتراون برديتن نزل عالم عالم يحل ولنا آمين እግዚአብሔር ምስለ ኩልክሙ አዕብትዎ ለአምላክነ አልዕሉ አልባቢክሙ ሀበ እግዚአብሔር አምላክነ ካብ እግዚአብሔር አምላኽና በረኸትን ረድኤትን እምፃና ቅዳሴና ቅዳሴ መላእክት ከም ተቐበልካ ተቐበለልና መስዋዕትና ድማ ኣምላኽና መስዋዕቲ ቀዳሞት ከም ሰመርካ ስመረልና ንዓኻ ንኽብሪ ንዓና ድማ ምሳኻ መተዓረቂ መወዳእታና መጸብቕ ግበረልና ህፃን ይዕብየልና ወለዳ ዓቅበልና ነብሳታ ኣግብርቲ ጓይማቲካ ሃይለ ስላሴ ገብረ ትንሳኤ ናትናኤል ወልደ ገብርኤል ወልደ ዮሐንስ ሀብተ ስላሴ አብርሃም ወለተ ገብርኤል ወለተ ስላሴ ሀብተ ሚካኤል ንግሥቲ ኣዝየብ ርግበ ሰሎሞን ወለተ ህይወት ዓመተ ጽዮን ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና እኳ ድሕነና እምበር ፈተና ኣይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣምየን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሒልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ኮይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ርአት ለምንልና ኣሜን እምቅድመ ዓለም
እስከ ለዓለም አሎ እግዚአብሔር በመንግስቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳብ ዘለዓለምን እግዚአብሔር ብሰለስነቱ ኣሎ እግዚአብሔር ብመለኮቱ ኣሎ እግዚአብሔር ብመንግስቱ ኣሎ እግዚአብሔር ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቲ ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ምድሪ እውን ከይተረኣየ ሓመልመላት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኸብትን ቅድሚ ምምላስ ብርሃናት እግዚአብሔር ኣብ መንግስቱ ኣሎ ቅድሚ ዝንቃሳቐስ እንስሳ ቅድሚ ዝነፍሩ ዓዋፍ ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ባሪኡ በምሳሉ ከይፈጠሮን ትእዛዙ እውን ከየፍረሰን እግዚአብሔር ኣብ መንግስቱ ኣሎ ስብሃት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ሲምለነ ይንቲሁ ኖላዊ ሄርወቃየ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያክቱከ በጸሎቶሙ ወበስሎቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥመቕ ምእንቲ ኩሎም ብሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምእንቲ 4 ወንጌላውያን ማቴዎስን ማርቆስን ሉቃስን ዮሐንስን ምእንቲ ማርያም ወላዲተ አምላክ ምእንቲ ስምዖን ጴጥሮስን እንድርያስን ያዕቆብን ዮሐንስን ፊልጶስን ባርተሎሜዎስን ቶማስን ማትያስን ታዲዮስን ናትናኤልን ምእንቲ ወዲ ፍልዮስ ያዕቆብ ማትያስን ምእንቲ 12 ሐዋርያትን ምእንቲ ሃዊ ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን ቲሞቴዎስን ምእንቲ ሲሎስን ባርናባስን ምእንቲ ቲቶን ፊሊሞንን ቀሊምንጦስን 72 ኣርዳእትን ምእንቲ 500 ብፁዓት እምነት ምእንቲ 308 ቁኑዓት እምነት ሊቃውንቲ ናይ ኩሎም ጸሎት ይብጽሓና ንኣና እውን ምስኣቶም ይብጽሓና ለለ ኩሉ ንዝኾነት ናይ ሃዋርያ ቤተ ክርስቲያን ዘክር ብሰላምን ብክርስቶስ ዝተገብረ ክቡር ደምን ብሓቂት ንገር መንገዲ ወንጌል ዘቐንዑ ኩሎም ሊቀ ጳጳሳትን የኤጲስቆጶስን ቀሳውስትን ዲያቆትን ዘክር ተዘከር ኩሎ ሊቃ
ነጳጳሳተ ጳጳሳት የጲስቆጶሳተ ቀሳውስተ ወዲያቆናተ ለያረትዑ ፍኖተ ቃል ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቕራት ክርስቲያን ዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረኸቡ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ እሳእ ስንፋስ ፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም እሞ ፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቕኑ መገዲ ምርሓዮም እሞ ብሰላምን ብጥዕናን እንዳንቦትኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚ ኣፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓዋስብሉ ብፁኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሶ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትና ንዕርፍ ኦ ጐይታ ነብሳታ እግብርቲኳ ኣይማቲከ ሃይለ ስላሴ ገብረ ትንሳኤ ናትናኤል ወልደ ገብርኤል ወልደ ዮሃንስ ሃብተ ስላሴ አብርሃም ሃብተ ሚካኤል ወለተ ገብርኤል ወለተ ስላሴ ንግሥቲ ኣዝየብ ርግበ ሰሎሞን ወለተ ህይወት ዓመተ ጽዮን ነብሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍለን ብዕጣን ብቁርባን ብወይኒ ብምሮም በምራትን መጋረጃ ብመጻሕፍትን ባባት ብኣቕሑ ቤተ መቕደስ ንዝሓልዩ ባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካን ምጽዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጐስ ብጽኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይነ ሓጢኣተኛ ባርያኸውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እምባረክ ክሳዕን ዘለዓለም ሓልዎምን ዓብዮምን መሃሮም እግዚኦ ወረሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማ ምድሪ እውን ጽል ትበል መሰረታት ሕዚ እውን ይደንግጹ እለት ነብሩ ብፍቓድ አቡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ እስተ ጽባህ ናጽሩ ኣብ ደንበ እንስሳ ተነብረ ገጽ በረኸት ተቐበለ ኣብ ኣጥዋት ኣዲኡ ምግቢ እናደለየ ከም ህፃናት በኸየ በጋህዲ ተመላለሰ ከም ሰብ ተራየ በብንእሽቱ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸወም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ ቅዱስ
ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳን ሰማይ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክንሱ ከም ግዙ ትሕትናኡ ኣርኣየ ተዘከረ በውስተ መንግሥትከ ተዘከር እግዚኦ ተዘከረ በውስተ መንግሥትከ በከመ ተዘከርኮ ለፈያታዊ እንዘሆ ይበል መስቀል ቅዱስ እቲ ንሰብ ዝፈጠረ ብኣዳም ካብ ኣርዑት ሓጢኣት ምእንቲ ናፃ ኸውፅእ ኣዳው ንመከራ መስቀል ዘርገሐ እዳዊክሙ ቀሳውስት በታ ንዕኡ ዝሓዙላ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስቲ ኣልዓለ ናአመንቱ ናአምን ንሰማይ ናባኻ ናባቡ ጠመተ ኣመስገነ ባረኸ ቆረሰሞ ነቶም ናቱ ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ሕብስ እዚ ንሕድገት ሓጢኣት ምእንተኻትኩም ዝቁረስ ስጋ እዩ እንኩ ብልዑ በልኦም አሜን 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 ወአምላክነ ከመ ዝንቱ ውእቱ በአማንና አሜን ማይን ወይንን ሓዊሱ ከዓ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመ እዩ ኢሉ ሃቦ አሜን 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 ወንዛመን ንስብሐከ እግዚእነ ወአምላክነ ዝንቱ ውእቱ አሜን ኣይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖሙሉ ንዕኡ ኣብ መጋቢኣ ቆምዎ ኣብ ዕንጨይቲ መስቀል ብመስማር ሸንከርዎ ርእሱ ብበትሪ ወቕዕዎ ጎድኑ ብኹናት ወግእዎ ነቲ ንእስራኤልን ንሰብዓ ዓይንን ካብ ሓደ ዓይኒ ማይ
أنتي عزستيوم نسمو حموتن كربين زتحوسو أستيوو زي موت موتا نموت كسعرو موتا كم تبقى الكيدان نبوت هذا تسفوم نموتان كتنسوم موتا زين موتا دستن عابر وداني مضاعك نسيبك طمنك نسيبك ونسبك وياك وامبارنا أورد ومس إداو صاد كان وجنزو بسندونات وكبرو وستمك عبر حديث أمس هلست إلت تنسى موتان وبو هلو أردائيو قبان وآسر آيومو بزرعات صيون أبر بقى معلتي نسمع يبزع رجل جزيه ناي أب تسفى تسبيلو أززوم أب حمسة معلت منفس قدوس كم هل تحوس هددلهم بناي كل هاجرات قانقاون تزاربو نابزي حبس زين نابزي صواء زين كم آتوم التقدس منفس سدد ناي قويتانان مدحانينان يسوس كريستوس سيغان دمن كقبرو نزل عالم بعلخا سقاي زبلعه دمي ونزي ستيه مساي كنبريو أنا ونمسوخ نبري إلكا خمزة تزاربكا آمين اكزيو مهرن اكزيو اكزيو تساعدن كله ልብ ናስተውክኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በጀመሃሉ ሄሎ ለዓለም ንኩሉ ህዝብኻ ንዘላለም ንህይወትን ካብ ርስሓት ሓጢኣት ንምፅህን ክኾኖም ሓደ ጌርካ ሃቦም ሃበነ ንይበር በዘዚኣከ በዘዚአከ መንፈስ ቅዱስ ወፈውሰነ ወፈውሰነ እዝንቱ
እርስፎራ በዝንቱ እርስፎራ ከመብከን የውል ከመበከን የውል ለኩሉ ዓለም ዘለኩሎ ዓለም ለዓለመ ዓለም ለዓለም ዓለም ስሙ ለእግዚአብሔር ከስሙ ለእግዚአብሔር ወብሩክ ዘይመጽእ ብሩክ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ይኩን ይኩን ቡከ ለይኩን ጸጋ መንፈስ ቅዱስ ላዕሌነ መንፈስ ቅዱስ ሰላም ለኩልክሙ መንፈስ አይቴ ብሔራ ለጥበብ ዋይቴ ማህደራ ዋይቴ ደወላ ወበአይቴ ተረክበ አሰረ ፍኖታ መኑ አደወ ባሕረ ወተሳየጣ በወርቅ ቀይ መኑ አርገ መልዕልተ ደመናቱ አውረዳ እያአምራ መዋቲ ለፍኖታ ወይ ሃለወት ሀበጓለ እምህያው ተረስአትም ኩሉ ሰብ ወተሃብአትም ኩሉ አዕዋፈ ሰማይ እለቺሃ አጥረዩ ሀበ እግዚአብሔር ተአረኩ ወለ ይጸልእዋ ያፈቅሩ ሞተ ትልሂ እምፀሐይ ወም ኩሉ ንብረተ ከዋክብ ወምስለ ብርሃን እንተ ትትቃወም ትትረከብ ከመቀዳሚት ይእቲ ወንዘ በርስ ሃለወት ኩሎ ትሄድስ ወበትውልድ ውስተ ነፍሰ ጻድቃን ትትፋለስ ይእቲ ትሄይስ እምዑንቅ ክቡር ወኩሉ ክብር ይመጠና ላቲ ክብር ወእዘዝ ላቲ ጽን ወአእምሮ ወባቲ ነገስ ይነግሱ ወባቲ ሀያላን ይጽህፉ ጽድቀ ባቲ አብያን ይከብሩ ወባቲ መኳንንት ይእህዙ ምድረ እለ ያፈቅርዋ ታፈቅር ወእለ ያቅብዋ ታቅብ ወእለ ጅሃ ይሃስሱ ይረክቡ መጎሰ
ውስተ ፍናዊሃ ጽድቅ ታንሰሱ ወውስተ አሰረጽ ትትመየት ከመትሃቦሙ ለእለ ያእምርዋ ጥሪተ መዛግብቲሆሙ ከመ ትምላ ተድላ ዘኩሎ የአምር ውእቱ የአምራ ወዘኩሎ ይጠይቅ ውእቱ አሰነየ ፍኖታ ውእቱ ወሃቦ ለያዕቆብ ቁሌሁ ወለእስራኤል ቅዱሱ ወእምዝ አስተርአየት ዲበ ምድር ወአንሰሰወት ከመ ጓለ እመሕያው ናሁ ሃነጸት ላቲ ቤተ ወአቀመት ሰብዓተ አምደ ዘስብሃ ዘዚያሃ ጥብሃ ወተስሃት ውስተ ስያሃ ዘዚያሃ አይነ ወአሰዳ ለወት ዘዚአሃ ማዕደ ወፈነወ ዘዚአሃ አግብርተ በነዋህ ስብከት እንዘ ትብል ዘአብድ ውእቱ ይትጋሃስ እምኔ ወለእለሂ የሃጾሙ አእምሮ ይጼው እንዘ ትብል ንስኡ ብልኡ ህብስተ ወስትዩ ወይኔ ወህድግዋ ለእበድ በህየው ጥበብሰ መድኃኒነ ውእቱ ዘቤዘወነ በጥባ ስጋው ወተሳየጠነ በንዝሃተ ደሙ ወሃረየነ በመንግስቱ ወሃረየነ ለመንግስቱ ለዓለመ ዓለም አቡነ ዘበሰማያት ይትቀደስ ስምከ ወይኩን ፈቃድከ በሰማይ ከማሁ በምድር ሲሳየነ ዘለለ ትግለነ አበዛነ ወጌጋየነ ከመ ሰለነ ኢታባነ ዚዮዊተመንሱት ወአልሃነ እምኩሉ እስመ ዚአከ ይእቲ መንግሥት ኃይለ ወስብሐት በከመ ምሕረትከ አምላክነ ወአኮብ በከመ አበሳነ በከመ ምሕረትከ አምላክነ ወአኮብ በከመ አበሳነ ዓለም ወይገድልዎ ለመድኃኔ ዓለም
ስጋው ወደሙ ለመድኃኔ ዓለም ለመድኃኔ ዓለም በአሚነ ዚአሁ ለክርስቶስ አርኅዉ መኳንን ዝም ለተቃወሙ አትቶ ርእሰክሙ በጊዕ ይምጻእ ብኡ ክንሕጐስ ብዒንትና ንርአዮ በእዳውና እውን ንጥበሓዮ ስጉኡ ምስ ዝሕብስ እዚ ሓደ ይኹን ደሙ እውን ኣብዚ ጽዋዕ እዚ ካባና ንሓደ እኳ ነዚ ሕብስ እዚ ክበልዕ ከሎ ብዘይደምን መንፈስን ስጋን ጥራሕ ከም ዝበልዕ ኣይምሰሎ ነዚ ጽዋዕ እዚ እውን ክሰቲ ከሎ ካባና ሓደ እኮ ብዘይ ስጋን መንፈስን ደምን ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለመ ዓለም ስግዱ ለእግዚአብሔር በፍርሃት ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳሖ ግዚኣን ቤተ ክርስቲያነይ ካህንጻየ ናይ ስእላብ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረካ እውን እዩ ኣብ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፅን ይኹኑ ሓጥን በደለኛም ዝኾንኩ ብዓይብ ቃል ባሪኻውን ብፍልጠትን ብዘይፍልጠትን ተበደሉ ጐይታ ነቶም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥኒዕካ ሓልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይነ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናጻ ዝወፁን ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትና ንስምባረትካ ንስዖም ተቐበል ናይ ዘለዓለም ሕይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሖ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰቡትና ንስምባረትካ እውን ካብ በደልን ካብ መርገምና ድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈትሐና ናጻ ዝወፃና ንግበረና ንኹሉ ህዝብኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻውን ፍትሓኒ ኦ ጐይታ ኣኢሬፍ ነብሲ ኣቡነ እንጠንየስ ኦ ጐይታ ንብፁዓን ጳጳሳትና በመቃርየስን ኣባ ሽኖዳን ዘክሮም ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበስልጣንን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ብር ኦ ጐይታ ነብሳታ ኣግብርቲኳ ይማቲከ ሃይለ ስላሴ ገብረ ትንሳእየ ናትናእየል ወልደ ገብርኤል ወልደ ዮሐንስ ሃብተ ስላሴ ኣብርሃም ሃብተ ሚካኤል ወለተ ገብርኤል ወለተ ስላሴ ንግሥቲ ኣዝየ ብርግበ ሰሎሞን ወለተ ህይወት ዓመተ ጽዮን ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብርናኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን
ካብ ሕጂ ክሳዕ ዘለዓለም ፈጺምና ከም ንርሕቕ ግበረና ጎይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና ስምናዊን ምስ ኩሎም ቅዱሳንን ሰማይታትና መንግስተ ሰማያት ኣብ መጽሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ቅድሳት ለቅዱሳን አሃዱ አብ ቅዱስ አሃዱ ቅዱስ አሃዱ መንፈስ ቅዱስ እግዚአብሔር ምስለ ኩልክሙ
መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ ንስሓሎክሙ አትቱ ርእሰክሙ ኦ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ የቕረበለሎም ካብ ኩሉ እከይ ሰውሮም ሓልዎምን ዝቐደመ ኣበስኦም ብሰላም የቕረየልካ ንነብሶም በጃ ኾኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን። ተንስኡ ለጸሎት እንስኡ ለጸሎት ሰላም ለኩልክሙ ለመንፈስከ እዚ ናይ ብሓቂ ስጋ ጎይታናን መድሓኒትናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስሬት ሓጢኣትን ዝወሃብ እዩ።
እዚ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሃኒትን ንስሬት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣምን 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 ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ብዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣኣምን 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 እመን እውን መለኮቱ ካብቲ ስብኢቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦኡን ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን ኦ እግዚአብሔር ኣምላኸይ ባህ ዘብለካ መስዋእት ስጋ ወድኻ እኖ ሓደ ወድኻ ምእንታይ መይቲ እዩ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርቕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘሰስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንክውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ ኦ ጐይታ ንሱ ጽኑዕ ኸሳሲ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካብኻ ክፈሊ ንዓይኒ ምስሓት ካብ ዘይጸግብ ደቋርድ ዘፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓንየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይን አንቅጸለይ ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተተትዐ ሰብነተይ ክትሓድር ዝግባአኒ ኮንኩን ኣነ ኣቕበጢዕካ እየ ኣብ ቅድሜኻ ክፉእ ስራሕ ሰሪሐ እሞ ብኣርአኻን ብኣምሳልካን ዝፈጠርካዮ ስትስጋኻን ደምገንትጋይዛትካ ብምፍራስ ኣፍሪሴ ገለ ሰናይ ግብሪ የብለይን እንተኾነ ናይ ምጣርካን መሕወይ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርክሳትን ከተንጽሃኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹንን መሓረኒዳ ይቕረብ በለለይ ኦ ህይወት ዓለም ኦ ስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ናይ ዮሃንስ መስመቕ ልማኑ ጸሎትሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ዘላለም ዓለም ኣሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖት አበው ዘስኖትዮ ምዕራፍ 110 ካብ ፍቕዲ 55
ክርስቶስ ኣብ ልሳኑ ሓዲሩ ዝተዛረበ ሃዋርያ ጳውሎስ ከዓ ከም ዝበለ ነቲ ጎይታ ክብሪ ፈሊጦምዎ እንተ ዝኾኑ ኣይምሰቐልዎን ነበሩ። እቲ መድሓኒ ሰብ ምዃኑ መከራ ብምቕባሉ ክቡር ልዑል ጽኑዕ ኣብ ዝኾነ ኣብ ልዕሊ እግዚኣብሔር ክንገር ዘይግባእ እዚ ኣዝዩ ኣደናቕን መስተንክርን ቃላት ክዛረቡ ከሎ ዶ ኣይትሪኡን ኢኹም ዘለኹም? ሰብ ስለ ዝኾነ ንዕኡ ክገብር ዝግባእ ዝፈርዶ ኣይተርእዩን ኢኹም? ሰብ ብምዃኑ መከራ ብምቕባሉ መከራ ስጋ ግብሪ ኣምላኽነት ናቱ ከም ዝኾነ ንዛረቦ ንዝተዛረበ ነዞም ንጹሓን ኣምላኽ ዝሓደሮም መማህራን መናፍቃን ብክሕደቶም ብኸመይ ከም ዝነቕፍዎም ብኸመይ ከም ዝንዕቆምን ንሱ ኣምላኽን ሰብን እዩ። ንባዕሉ ሓደ ኣምላኽ እዩ፣ ካልእ ምስኡ ኣይነበረን። ዮሃንስ ሃዋርያውን ኣብ መልእኽቱ ነቲ ብቅድምና ዝነበረ ንነግሮም ኣለና። ንሕና ብዓይንትና ርኢና በእድናውና ዝዳሕሰስናዮ ዝፈለጥናዮን እዚ እዩ። ሕጂ ከዓ ንሱ ንምህረኩም ኣለና። ንሱ ድማ ቀዳማዊ ወልዲ እዩ፣ ዳሕረዋይ እውን ንሱ እዩ፣ ዝተረእየ ዝተዳሕሰሰ ንሱ እዩ በለ። እነሆ እዚ ሃዋርያ እዚ ብዕንትና ዝረኣናዮ በእዳውና እውን ዝዳሕሳስናዮ ካልእ ኣይኮነን ብምባል ናይ ዓላውያን ባእስን ክትዕን ኣጥፍአ እምበኣር እዚ ሃዋርያ እዚ በቓሉ ዘይሕሱ እዩ። ነገር መለኮት ዝመሃረ ጎርጎርዮስ ከዓ ዘይርአ ፈጣሪ ተረእየ፣ ወዲ እግዚኣብሔር ወዲ ሰብ ኮነ። ንሱ ቅድሚ ብዘይ ኣደ እዩ፣ ዳሕረዋይ ከዓ ብዘይ ኣቦ እዩ። እቲ መከራ ዝተቐበለ ንሱ እዩ፣ ካልእ ኣይኮነን። እነሆ ብሉይ ኪዳን ካብ ክልተ ዝኽፈል ግብሪ ንረክብ ኢና። ሓደ ንመላኺ ዝግባእ፣ እቲ ካልኣይ ድማ ንተመላኺ ዝግባእ እዩ። ገባሪኦም ከዓ ሓደ እዩ፣ ካልእ ምስኡ ኣይነበረን እምበኣር እዚ ባዕሉ እዩ። ከመይ እቲ ንኣዳም ዝፈጠረ ኣዳም ካብ ኦም በለስ በሊዑ ካብኡ ምስተ ተሓብአ ንሱ ኣበይ ቦታ ከም ዘሎ እናፈለጠ ዓው ኢሉ ኣዳም ኣበይ ኣለኻ ዝበሎ ንሱ እዩ። ኣብርሃም ኣእጋሩ ዝሓፀቦ ንሱ እዩ። ናብኡ ዝኣተወ ኣብ ድንኳኑ ርግኦን እንጌራን ስርናይን ዝበልዐ ሓደ ንሱ እዩ፣ ካልእ ኣይኮነን። ጸለቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሶበ ይብልካ ጸጋ መንፈስ ቅዱስ ፈኑ ወለጦሙ በቅጽበት አባላት ክርስቶስ ይኩኑ በኃይለ እጹብ ወመንክር ሽኑ ሰላም ለክሙ ጻድቃን ወሰማይ እላ ይረፍክሙ በሃይማኖት ዋያነ ዓለም አንትሙ በብዙ ትጅሳአሉ ቅድመ ፈጣሪ በኩሉ ሰዓት እንበለ ንስሓት ሽያነ ይንሳእነሞት ሰላም ለክሙ ጻድቃነ ዛቲ ዕለት ኩልክሙ እድ ወአንስ በባስማቲክሙ ሳነ ሰማይ ወምድር ማህበረ ሥላሴ አንትሙ ዝክሩነ በጸሎትክሙ እንደማ አማይፀነ ክርስቶስ እግዚኦ ኩነኔ ከሃባ ለሃገር ወጽድቀ ከኒ ለወልደ ሃገር አግርሰራ ሳይትግሪሃ እከብ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ
እግዚኦ ማረነ እግዚኦ መሐረነ ክርስቶስ እንተ ማርያም እንተ ማርያም መሐረነ ክርስቶስ በእንተ ማርያም እንተ ማርያም መሐረነ ክርስቶስ እንተ ማርያም ማረነ ክርስቶስ ዛሊለነ ማርያም መረዘ ወለድኪ ኃይሎ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጠዋይከ ወለቅድስከ ይትነገር አበኒ ከመንሳእ አበኒር በርፍሬ ያሰምረገ ለስማቴ ለዚያ ከበዳለም አምኖ ስብሐት ለዓለም ዓለም አንተ ሞት ወስቡሕ ስብሐት ለዓለም ዓለም እስመ ኃያል አንተ ለከ ስብሐት ለዓለም ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ ለከ ስብሐት ለዓለም ዓለም ለኮት ወስቡሕ
ስብሐት ለዓለመ ዓለም ኃያል አንተ ለከ ስብሐት ለዓለመ ዓለም እስመ ኃያል ወለከ ስብሐት ለዓለመ ዓለም እስመ ኃያል አንተ ለከ ስብሐት ለዓለመ ዓለም ሞት ወስቡህ ስብሐት ለዓለመ ዓለም እስመ ኃያል አንተ ለከ ስብሐት ለዓለመ يتنقل أبني كمنزع تسقى ودم زبل فلاني عني كما أريد سبحتك ويولك لدياك فقال بتأمن ስብሐት ለዓለመ እቆት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም ኃያል አንተ እቆት ወስቡህ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ለከ ስብሐት ለዓለመ ዓለም እኮት ወስቡህ ولك ስብሐት ለዓለመ ዓለም እስመ ኃያል አንተ እኩት ለከ ስብሐት ለዓለመ ዓለም እኮት ወስቡህ
ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት
እኩት ወስቡህ ስብሐት ለዓለም ቅዱስ ሕይወት ዘነፍስካ መመስበኩነኒ ሀበንክ በፍቅር ማስተሪ ስብሐትከ ወለከ እንደቀብር በዚያከ ፈቃደ በተአምኖ ዋከ በወልድ መንግሥተከ ይትቀደስ እግዚኦ ስምከ በላዕሌነ ኢኮተ ወስቡህ ወለከ ስብሐት ለዓለመ እኩት ወስቡህ ወለከ ስብሐት ለዓለመ እስመ ኃያል ኢኮተ ወስቡህ ስብሐት ለዓለመ ወለከ ስብሐት ኢኮተ ወስቡህ ወለከ ስብሐት ለዓለመ እስመ ኃያል ወለከ ስብሐት ለዓለመ እስመ ኃያል ኢኮተ ወስቡህ ወለከ ስብሐት ለዓለመ ኢኮተ ወስቡህ ወለከ ስብሐት ለዓለመ እስመ ኃያል ኢኮተ ወስቡህ ለከ ስብሐት ለዓለመ እስመ ኃያል ወለከ ስብሐት ለዓለመ እስመ ኃያል ኢኮተ ወስቡህ ለከ ስብሐት ለዓለመ እስመ ኃያል አንተ ኢኮተ ወስቡህ ወለከ ስብሐት ለዓለመ እስመ ኃያል ኢኮተ ወስቡህ
ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት እስማያል አንተ እኮተ ወስቡህ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል አንተ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡህ ወለከ ስብሐት ለዓለመ ዓለም እስመ ኃያል ስብሐት ለዓለመ ዓለም ኃያል ወስቡህ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም ኃያል አንተ ኮተ ወስቡህ ለከ ስብሐት ለዓለመ እስመ ኃያል አንተ ኮተ ወስቡህ ወለከ ስብሐት ለዓለመ ዓለም ኃያል አንተ ወስቡህ ወለከ ስብሐት ቅዱስ ዘይነገር አበኒ በመንሣእ ለሕይወት አበኒ በስብሐትከ
ዝገብር ዘፈቃድ በተአምኖ ይጤዋ ከአበ ወጤው መንግሥትከ ዳዝግዜወትከ በላዕሌነ እስመ ያደ አንተ ስብሐት ለዓለመ ዓለም እኮተ ወስቡህ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡህ ወለከ ስብሐት ለዓለመ እስመ ኃያል አንተ እኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡህ ወለከ ስብሐት ለዓለመ ዓለም እስመ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡህ ወለከ ስብሐት
ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ ዘይትነገር ለሕይወት ሥጋ ወደም ዘበለኩነኔ ሀበኒ በፍሬ ዘአምረከ ከማሰሪ በስብሐትከ ወየወለከ ዝገብር ዘዚአከ ፈቃደ በተአምኖ ስጤዋከ ወነፍስከ ይትቀደስ ስምከ በላዕሌነ እስመ ኃያል ኢኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኮተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡሕ ወለከ ስብሐት እስመ ኃያል አንተ ኢኮተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስቡሕ ለከ ስብሐት ለዓለመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ኢኮተ ወስቡሕ ለከ ስብሐት ለዓለመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኮተ ወስቡሕ ለከ ስብሐት ለዓለመ ዓለም ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኢኮተ
ስቡህ ለዓለመ ዓለም ለእግዚአብሔር በቅድሳኑ ሰብሖ በጽናይሉ ሰብሖ በክህለቱ ሰብሖ ከመ በዛሃበዩ ሰብሖ በቃለ ቀን ሰብሖ በመዝሙር ወመሰንቆ ሰብሖ በከበሮ ትስብእት ሰብሖ በአውታሮ በእንዚራ ሰብሖ በጸናጽል ወሰናይ ቃሉ ሰብሖ በጸናጽል ወምስባቤ ኩሉ ነፍሲ ሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስል ወንትማሐፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሰይን አምላኸኝ ልዕለ ብለካ ኣለኹ ኩሉ ሳዕ ንዘላለም ዓለም አቡነ በሰማያት ይትባረክ እግዚኦ ውስተ ተመጦ ኦነ እምሥጋሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ እውን ምስጋና ቀርብ ንዘላለም ዓለም አቡነ ዘበሰማያት ይትባረክ እግዚኦ ውስተ ናይኩ እቶ የደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ንቅዱስ ስሙ የመስግን ንዘላለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንዙም ከም ብሓድሽ ኩሉ ንዝሕዝ እግዚአብሔር አቦ ጎይታናን አምላኽና መድሓኒትናን ኢየሱስ ክርስቶስ ንልምኖ ኣለና ልማኖና ኣይነዓቐን ኣይተቆጥዐናን ምሕረቱ እውን ካባና የርሓቐን እሞ እግዚአብሔር አምላኽና መሓሪ እዩ እወ ኦ ጎይታ ናይ ኩሉ ኣምላኽ ኢኻ እወ ኦ ጎይታ ናይ ኩሉ ንጉስ ኢኻ እወ ጎይታ ናይ ኩሉ መላኺ ኢኻ
እወ ኦ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ኦ ጎይታ ናይ ኩሉ መሕወይ ኢኻ እወ ኦ ጎይታ ናይ ኩሉ መጋቢ ኢኻ እወ ኦ ጎይታ ናይ ኩሉ ሴሳይ ኢኻ እወ ኦ ጎይታ ስጋኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእካ ምስ ደምና ከም ዝሓወስካ ከምኡ ንዓና ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድን ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋ እውን ንሰርሕ መንገዲ ስጋ እውን ንነብር ንስኻ ዳ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተምሒርካና ሽዑ ኢኻ መሓሪ ትበሃል ንጻድቃንሲ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጎይታ ምሕረትካ ቀልጢፉ ይምፀና ናባኻ ንጠርዕ ናባኻ ነዊ ናባኻ ንምህለል ኣሎና ንዘለዓለም ዓለም ሃቤከ መሃለል ለዓለመ ደምካን ከም ቃልካ ግበረልና ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልከኣኻ እሞ ኩልና ስጋኻ በሊዕና ደምካ ሰቲና ክንጽበየካ ኣምላኽና ሕጂ እውን ሓይሊ ሃበና ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ እትወልና በዚ ወርሃ ትንሣኤ ክንገብሮ ዝግባአና ክንገብር ካብ ድቃስና ክንበራበር ሕልናና ክነቅሕ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ክንሰጋገር ኣምላኽና ሕጂ እውን ንስኻ ርድኣና ብዘይ ስጋኻን ደምካን መወዳእታና ኣይጽብቕን እሞ ንሕና ናይ ሎም እምበር ናይ ጽባሕ ኣይኮንናን እሞ ነቲ ዝሃብካና ሰዓትን መዓልትን ብንስሓ ተሓጺብና ቅዱስ ስጋኻን ክቡር ደምካን በሊዕና ድማ ኣስማትና ኣብ መጽሓፍካ መጽሓፍ ሕይወት ክምዝገበልና ንስኻ ጸዊዕኻ ንዓኻ እሞ ዕድሜኻ ኽቢርና ንዓኻ ተኣዚዝና ኣምላኽና በዚ ትንሣኤ እዚ ዓይነ ልቦናና ኣብርሃልና ዓይነ ልቦናና ኣብርሃልና ዓይነ ልቦናና ኣብርሃልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ጻናንዓልና ተጨኒቖም ዘለዉ ርህወሎም እዛ በዚ ለማዓት ጸጋ መንፈስ ቅዱስ ተቐበለት ሕፃን ድማ ተባረኸት ተቐደሰት ግበረልና ስኻ ትኸብረላ ንሕና ድማ ንሕጐሰላ ግበረልና ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ነብሳታ ኣግብርቲከ ዋይማቲከ ኃይለ ሥላሴ ገብረ ትንሣኤ ናትናኤል ወልደ ገብርኤል ወልደ ዮሐንስ ሃብተ ሥላሴ አብርሃም ወለተ ገብርኤል ወለተ ሥላሴ ሃብተ ሚካኤል ንግሥተ አዜብ ርግበ ሰሎሞን ወለተ ህይወት ዓመተ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንን ዓኸባኻ ይመስኻ ጻናን ዓልና ብሰማያት ትነብር ኣቦና ስምካ ነብር ኣቦና ስምካ ይቀድስ ናዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና ሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ኃይልን ክብርን ዘላለም ናትካ እሞ አሜን። አዋዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ከድንግል ብስጋዋን ድንግል አደ እግዚአብሔር ጎይታ ሰራዊት ሰላም ለክሎ ስጋውን ስብረት ፍረ ማህፀን ኩምሩኺ ጸጋ አሜን። ኃጢአትና ካትገልና ናብ ፍቅር ወደቂ ኢየሱስ ክርስቶስ ምንታን ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁኖ
መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ህልና ብንጹሕ ህልና وصل Amen. Hallelujah. Alpha Omega. Alpha Omega. You are Exeabe Malau, Inayu Pasai, Inayu, Aperha, Sedete, Aperha, Sedete, Afterone, Muta, Aperha, Sedete, Aperha,
ኢየሱስ ክርስቶስ ሰላም የዓለም يعونا بيت أملاك بمنفس كل عبيد يسوى على النور نخفة النور فيه ساوي ناي قويتا شيء ناي نبلو حكينا عرفتي عبيد ويوزلو إكي عبيد ملا ناي ومساي ناي إكي عبيد ملا ناي ومساي ناي أقرها سيدتي أقرها سيدتي أفقون بشرى سيدتي أفقون بشرى مريم سبحانه
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ደቐኒኹም? ደሓን ደሓዲርኩም? ደሓን ደርፊድኩም? እግዚአብሔር አምላኽና ተመስገነ ይኹን። እዋ አምላኽና ፈቒድዎ ናይ ሰሙን ስራሕና ክንገብር ቀኒና ደቂስና ተሲእና ናብዚ ቅዱስ ቦታ ክንተግህ ስሙ ክንፅውዕ ከነመስግን ከነምልኽ ዝኾነልና ስለ ዝፈቐደ እሞ ስለዚ እውን ነመስግኖ። ቀላል ትመስለና፣ ብዙሓት ግን ዘይረኸብዎ ኣለዉ። ንእግዚአብሔር ከተመስግኖ ተኾይንካ ትሕቲኻ ዘሎ ትርኢ፣ ክትውስኽ ተኾንካ ድማ ትልዕሊኻ ዘሎ ድማ ትርኢ። ወስኸኒ ድማ ከምኡ ግበረለይ ትብሎ። እቲ ትሕቲኻ ዘሎ ተዘይርኢኻ ንኣምላኽ ኣይተመስግኖን ኢኻ። ቀላል እያ ትመስለካ፣ ብኸምኡ ዝረኸብካያ ትመስል፣ ግን ዓባይ ነገር እያ። ቀቅድሚ ናብዛ ቃል ኣምላኽ ምእታውናስ ንእሽትለይ ሓበሬታት የትን ብቐዳማይ ኣበይ ቀሺ ደንጊኹምና ዝብል እቲ ልሙድ እዩ ሓቂ። ግን ሓንቲ ቃልሲ ከይስተባሃልኩምላ ዝሓለፈት ኮይና ትስምዓኒ። እታ ምስላ ጭሩ በላዒት ዋሪ ተመራሪት ንፈልጣ ንዋሪን ጭሩን ንፈልጠን ብዙሓት ኣለና ዶ? እስኪ ጭሩ ዋሪ ፍልልየን ንፈልጠን እስኪ እዳውኩም ኣልዕሉ ተዝብለኩም ጭሩን ዋርን ተም ዓበይቲ ዋ ተም ዓበይቲ ዳ ጭሩን ዋርን ፍልልየን እንታይ እዩ? ብፍላይ ካብ ኣዴታስ የለዋን ሓቂ ኣብ መንጎ ዋሪን ጭሩን እንታይ ፍልልይ ኣሎ? ድሓን ምሳይ ንዛረብ ኣፀወልና ሞታ ማዕፆ ሕጂ እንታይ እየ ክንመሃር ደልየ ካብኣ ኣበይ ቀሺ ጭሩ በላዒት ዋሪ ድማ ተመራሪት ኢሉ። ሕጂ ንዓና ካብዚ ክንመሃሮ ዘለና እንታይ ማለት እዩ? ጭሩ እንታይ እያ? ጭሩስ ንፈልጣ ንኸውን ኢና ዑፍ እያ። ታዋሪ ኸ እንታይ እያ? እንታይ ምስ ኮነት እያ ኸ እሳ ትምረር?
ዝብል ሕቶ ኣብ ህይወትና ኩሉ ግዜ ክመጽእ ኣለዎ ሕጂ ታጭሩ ንእሽቶ እያ ደቃቕ እያ ሰሊኻ እያ ተኣቱ እንታይ ስለ ትበልዕ እዩ መሸላ ናይ ሓረስታይ ስለ ትበልዕ እታ ዋሪ ግን ፍሪ ዝበለት እያ ስእሊ እንተረኺበ ከምፃልኩም እየ ዝመጽእ ዘሎ ሰሙን ፍሪ ዝበለት መሊሰድ ኣብ ካልእ እንታይ ሽሙ ኸይኣቱ እምበር ባሪቶ ወይ ርግቢት ባሪቶ ላ ኣብ መንጎ ካብ ባሪቶ ድማ ድቕቕ ዝበለት ሕብራዊት ከምዚ ማዕተባዊቲ ነገር ሕብሪ ዘለዋ እያ ሕጂ ክትኣቱ ክትመጽእ ከላ ክትበልዕ ከላ ጩቕ እናበለት እያ ትመጽእ እናተዳሃየት እያ ትመጽእ እናነገረት ሕጂ ተን ትበልዓ ዘለዋ ውሽጢ እየን ዘለዋ እሳ ግን እንዳተዳሃየት ትመጽእ እሞ ዋሪ መጽያ መሸላ በሊዓቶ ተባሂላ ንሳ ትምረር ማለት እዩ ካብ ዝንኔ ተኸይደ ካብ ዝንኔ ተኸይደ ድሓን ግን ሓተትን ይኹን ክንፈልጥ ምእንቲ ከመይ ተገምጢሉ ብዙሕ ነገር ከምኡ ሓበሬታ ይወሃበና እሞ ከም ዘለዎ ንወስዶ ጽብቕቲ ኣብነት እያ በቀሽ መሰላ ምሳሌ ናይ ብሓቂ ንሕና ከመይ ተረዲእናያ ከመይ ወሲድናያ ንኹሉ ህይወትና እንታይ ኢና ክንገብር ዝግባአና እንታይ ማለት እያ ካበይ መጽያ እንታይ እቲ ትርጉማ ዑፍ መን እያ ዋሪ መን እያ ዝብል ሕቶ ክንሓትት ይግባአና እዩ ሕጂ እታ ዑፍ መን እያ እታ ዋሪ መን እያ ካብኡ ክነገረኩም ኣይደልኒ ዕብይ ዝበለት እያ ኢለኩም እያ ታዋሪ ካልእ እቲ ደንጊኹምና ትብል ናይ ብሓቂ ከምዚ ደንጎና ንዓና እውን ተረዲእና እዩ ምሳኻትኩም ንሕና እውን የደኽመና እኮ እዩ እስኪ ኣዝዩ ንዓኻትኩም ግን ነዊሕ ዝኾነኩም ዘሎ ሓንቲ ነገር ክብል ምስ ከምዚኣ መልሱለይ ኣብዛ ቅዱስ ቁርባን ከነቕርብ ከለና ስኒ ኣፍኩም ስቕ እንተኢላ ከም ትደኽሙ ርግፀኛ እየ ግን ክንብሎ ዝግባአና እንታይ እዩ ነይሩ እስማሃያ አንተ ክንብል ከለና እንታይ ትብሉ ስኻትኩም ወስቡህ ወለከ ስብሃት ለዓለም ዓለም ንስኻ ሓያል ኢኻ መስጉን ኢኻ ስብሃት ናትካ ንዓኻ ድማ ምስጋና ንዘለኣለም ይኹን እናበልና ወላ ድንን እናበልና እንድሕር ተንቀሳቐስና እውን ዋላ እንተላይ ሕቆና ቁሩብ ይንቀሳቐስ እሞ ብምስጋና ክንቀርብ ከለና ንብኣምላኽ ድኻም ኣይስማዓናን ትኽስ ኣይንብልን ከምኡ ኢና ከዓ ክንብል ዝግባአና ቁሩብ በዚኣ ደኾን ኣዴታት ክዳሃያ ትሰምዕ እምበር ብፍላይ ኣቦታት ስስቕ ከምኡ ዲና ክንገብር ዝግባአና ኣይኮነን ክንዋሳእ ኣለና እቲ ንሕና ክንብሎ ዝግባአና እንተዘይልና እዘን 2-3 ሰዓት ናይ ቅዳሴ ዓመት እየን ክኾና ምክንያቱ ናትኩም ግደይ ትብሉን ኢኹም ዘለኹም ዲያቆን መፅኡ ተንስኡ ለጸሎት ክብል ከሎ እንታይ ክንብል ኣለና በዚኣ ውሕዳት ጥራይ ስማዓ ንሕና ኸ እንታይ ማለት ድዩ ዝግዮ ተሳሃለና እንታይ ማለት ድዩ ጎይታ መሓረና ማለት ኮይ እንታይ ዲ መምፅኢና ዳ ከምዚኣ ክንብል ዶ ይኮንና ንመፂና ዘለና ክንብሎ ክንክእል ኣለና እንታይ ኢኻ ትደሊ ኢልዎ ነቲ ዓይነ ስውር ጎይታ ኢየሱስ ወዲ ዳዊት ኣድሕነኒ ዝበለ እንታይ ኢኻ ትደሊ ንደልዮ ክንነግር ኣለና ኢየሱስ ወዲ ዳዊት ኣድሕነና መሓረና ዘለና ሕቶ ስለዚ ስለዘይንዋሳእ ክነውሓና ናይ ግድን እዩ ካልእ ዘንውሖ ሓደ ብጀካቲ ርኡይ ዝነበረ ኣጋጣሚ ናይ ኣቦና ምህላው እግዚአብሔር ይብልናሲ ጌርናዮ ዘይንፈልጥ ሰሪ ምኽኣልና ሰሪ ግዜ ዘይንገብሮ ዝነበርና እግዚአብሔር ኣምላኽ ብናይ ኣቦይ መርጌታ ምምፃእ እንገብሮ ዘለና ስብሃታት ምስጋና ወረ ክንደይ እንዳቆረፅና የሚና እምበር መሊኡ ነይርዎም ሰምስ ግን ኣቤት እንተትሰምዕዎ እንተኾነ ግን ሓቂ ክንዛረብ እንተኮይንና ክሳብ ሰዓት 10 ዑደት ክንዘውርን ከለና ቤተክርስትያን ፍርቁ እዩ ነይሩ እቶም ደንጉና ነዊሕና ኢልና ነማረር እውን ድሕሪት ዝመፃና ኢና ሓቂ ክንዛረብ እንተኮይንና ሓቂ ምዝራባ እያ እቲ ዝግበር ዘሎ ምስጋና ናይ እግዚኣብሔር ግን ጌርና ሰሚዕናን ርኢናን ዘይንፈልጥ ከመይ ግርም ነይሩ እንታይ ክትብሉ ዝግባአኩም ነይሩ እስከ ተርጉሙልና እዚኣ እንታይ ማለት እያ ተዓዘብቲ እንተኮይንኩም ድማ ቀደም ኣይንገብሮን ነርና ስለምንታይ ሕጂ ተተወሲኽና ዘሎ በረኸት መፈለጥናዮ ነርና ስለዚ ነስተውዕል መምፅኢትና
ندحنت نفسنا نبرختنا مس أملاخ كنراخبينا كينا عزمزم معزمزام برختي تسدد كندقيكم كلنا رداءنا أين عناول جن ذا معلت زي أنا من ديا ناتون ديا تاتن سايزنا برد ما خب أخينا ما مدرك آسيا سنبت يعني راس سوني كوان تزغون زي دك أنا أقولعو بيت مرتخي كدو قال بزح قال له بقمت كنا أتوز قبأنا نيرو كم زنا وحسنا جن أمين الله سيقرأتها نحنا جن ذا معلت زي كال تدرب مدب كساب فادوس كساب ساعات حدا كال أين حزن لحدرهم كن ربح من انتخاء بقى تكرو بزي معزمزام اندحر عزم زي من قرب رمتيلنا كله فحي زبل نعاي كتزارب النزدل لخا انت يالو لومي زبل حلنا حيزنا خنمص لنا املاخ لو من عايسي تا يقبل النزدل زلو بمنتا غيرو دياقون تنسو قبل كله ديو دحرتا تنسو كو حنت صلوت الله سلا سلام ديا سلا مبا ديا سلا عرفو ديا سلا زغونت تنسو مزبله تدالو بحلناهم دوبلمو صلوت كغبري من صلوت كغبر شعو اتخاهن دما سلام مساكم يخون يلو صلوت يغبر شعو اتي بيت كريستيان كافلت زبل زلو حدراكم تتساتفكم مصبوي اتي قداسي بمولو اينا نتنتنو زلنا انتاي اينا نغبر دحرزي سلمتاي نغبرو زلنا اندبلنا كم أسل تسكفنا إذا حلف سنبت حجون أفتا بيت كريستيان كافلت كنقبر أي نمبر أبدي أكن زارب لنا إذا حلف سنبت لنفسه وكفكم سرناين وينن تعدي لكم زي وسد له زي نبركم زي كونكم مالتي نمنتاي وسيلكم እግዚአብሔር ይመስገን ግን ሓደ ዓቢ ዝኾነ ትርጉም ዘለዎ ምስጢር ዘለዎ ክትንተን ዝግብኦ ዝነበረ ግን ግዜ ስለ ተሓፅር ጥራይታ ክትግበር ዘለዋ ጌርና ከይተተንተነት ሓሊፋ ኣላ ሕጂ እውን ኣብታ ቤተ ክርስቲያን ካፍለጥ ትብል ኣብኣ ክንዘራረበላ ኢና ግዜ ዘለኩም ወይ ግዜ ዓዲኩም ትረፉ እሞ እዚኣ ክንሪኣ ክላበኩም ደልየ ብእንግሊዘኛ ዝገበርካዮ ብቲ ናይ ሰንበትሲ ቁርብትለይ ሓንቲአን ዘይተኣክል ነበረት ኢልኩም ሓቅኻትኩም ብፍላይ ንዓይ እውን ኮፍ ኣቢላት እኒኣ ውዒላ ከዳለዋ እታ እንግሊዘኛን እታ ትግርኛን ክገብር ግን ገለባ ኣብ ግምት ድማ ባነእቱ ደቅናስ ኣብ ማእኸልና እዮም ዘለዉ እንግሊዘኛ እንድሕር በታ ሰምዕዋ ንእሽትለይ እታ ትንሳኤ እንታይ ትገብሩ ኣለኹም ተዘይልናዮም እንታይ ዳ እሞ ጥራይ ድና ኒና ክንከይድ ደቅና እንድሕር ጠፊኦምና ወረ ኣነስ ጠቕሊለ ምስኦም ጥራይ ከርፍድ እየ ዝደሊ ዘለኹ حكي نسوم مسوم جزين تحلفنا يحيش دنقي خايب لين يمساتهم حجي بتقريني أطلع أنت جرنا يا دكنا هنكسروا مينا بإنجليزية أطلع تجرنا منا ولدنا ما هنكسروا مينا سلزي إدما عسرة دقيقين عسرة دقيقين زغنا بمتى نجرين حجي أبقى مثنا أتو من سلزولي حدث بند حرام مونغو أتيوم زمكالة تابعة كريستيانات نتقانكم قيراب بيلهم بإنجليزية يمز قبروا مغنيات ولا حنت نفس خطف قويتا አይደልኒ ንሕና ግን ሰር ድኻምና ብሓንቲ ቋንቋ ንኸይድ ኣለና ብዙሓት ኣለዉ ትግርኛና ዘይሰምዑ ኣብ ማእኸልና ኣለዉ ግን ብትግርኛ ጥራይ ጌርና ንኸይድ ናባና ጥራይ ሰሲዕና ማለት እዩ ኣይከነ ወሓኒ ኣብታ ስብከተይ ኣብ ግምት ከእትዋ እየ ግን ሓደራኹም እዚ ኩሉ ዝህትፍ ነዛ ከብዲ እዚኣ ክውትፍ ይብሉ ቦታት እዚ ኩሉ ንደክም ንድሕነትና እያ ድሕነት ድማ ቃል ኣምላኽ ሰሚዕኻ ተነሲሕኻ ቅዱስ ቁርባን ብምውሳድ እያ ቅዱስ ቁርባን ብምውሳድ እያ ኣምፅኡ ለይ ደኺመ ኮይነ ከይተባሃልና ከለና ሓደራኹም ቅዱስ ቁርባን ንውሰድ ኣቐብሉኒ ምባል ሞት እያ ሕማቕ እያ ኣቐብሉኒ ኣብቲ ዝጣዕመካ ዘይኮነት ኣብ ዝጣዕሞም እዮም ዘቐብሉኻ እዚኣ ግን ኣብታ ዝጣዕመትካ ኣብ ድላይካ መፂኻ ከም ድላይ ክኾንካ እትቕበላ ግዜ እያ ተላትና እሞ እዛ ግዜ እዚኣ ንጠቐመላ ዓበይቲ ንኣሽቱ ዋላ ሓደ ኣይትፈልን እያ እዚኣ ሓደራኹም ክብለኩም እደሊ ምክንያቱ ኣብቲ ለይትቲ ከመይ ዝበለ ማኣዲ ተሰሪዕልና ከሎ ካብዚ ማኣዲ ከይበልዓና ከይድና ካልእ መግቢ ኢና ሃደምደም ክንብል ሓዲርና ርግፀኛ እየ እቲ ንዓና ዝተሓርደ ገንሸል ግን ኣይተተንከፈን نستوعل لو من بيت خريستيان كاين ماررا تصوع الله بيت خريستيان اي مهارتنا ناي نفلطوني نازبل كابت لمدتي خنوص يقبا ناي تصوع الله بيت خريستيان غزي هابوا
ንዑ ፍለጥዎ ንምንታይ ንገብሮ ኣለና ስለምንታይ ይኸውን ኣሎ ከመይ ጌርና ኢና ከነድሕን ሎሚ ንፍለጥ ቤተክርስቲያን ናይቲ ምህርኛ እንዳተባሃልና በዚ ታሪክ እዚ ከይንኸይድ ድሕሪ ሕጂ ያኽለና እግዚአብሔር አምላክ ተመስገነ ይኹን ሓደራኹም ነንወሓልኩም ዘለና ርዳእና እዩ ግን ህርፋንካ ስለ ዘለና እዩ ከምኡ ክትሃርፉ ነቲ ቃል ኣምላኽ ድማ እግዚአብሔር ንኩልና ይተንክፈና እስኪ ሎሚ ወንጌል ዝተነበተልና ወንጌል ዮሐንስ ምዕራፍ 1 እንድያ ዋንሽተ ከንብብ እሞ በታ ቀዳመይቲ መዓልቲ ሰሙን ማርያም መግደላዊት ገና ጸልማት ከሎ አንጊሃ ናብ መቃብር መፀት እቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጎያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልእ ወዲ መዝሙርን መፂኣ ጎይታና ካብ መቃብር ወሲዶምዎ ኣበይ ከም ዘንበርዎ ኣይንፈልጥን በለቶም ሽዑ ጴጥሮስን እቲ ካልእ ወዲ መዝሙርን ወፁ ናብቲ መቃብር ከዱ ክልቲኦም ብሓንሳብ ጎየዩ እሞ እቲ ካልእ ወዲ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በፅሐ ደኒኑን ተጠመተ ከዓ ኣብኡ እቲ መግነዝ ረኣየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መፂኡ ናብቲ መቃብር ኣተወ ነቲ መግነዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን ሽዑ እቲ ቅድም ናብቲ መቃብር ዝመፀ ካልእ ወዲ መዝሙር ኣተወ ርእዩ ድማ ኣመነ ምክንያቱ ነቲ ካብ ሙታት ክትንስእ ይግብኦ እዩ ዝብል ጽሑፍ ኣየስተውዓልዎን ነበሩ ሽዑ እቶም ደቀ መዛሙርቱ ናብቲ ቤት ተመልሱ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት እናበኸየት ከዓ ናብቲ መቃብር ድንን በለት ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ ዝተኸድኑ ክልተ መላእኽቲ ሓደ ብትርኣስ ሓደ ከዓ ብትርጋጽ ረኣየት ንሳቶም ድማ ኣቲ ሰበይቲ እንታይ የብክየክሎ በልዋ ንሳ ንጎይታይ ወሲዶምዎ ኣበይ ከም ዘንበርዎ ኣይፈለጥኩን በለቶም እዚ ኢላ ንድሕሪ ኣግልጽ በለት እሞ ንኢየሱስ ደው ኢሉ ረኣየቶ ኢየሱስ ከም ዝኾነ ግና ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብክየክሎ ንመን ክትደልዩ ኣለኺ በላ ንሳ ከዓ ሓላዋ ተኽልቲ መሲልዋ ጎይታይ ንስኻ ኣልዒልካዮ እንተኮይንካስ ኣነ ክወስዶ ኣበይ ከም ዘንበርካዮ እንዶ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጥ ረብኒ በለቶ ትርጉሙ መምህር ማለት እዩ ኢየሱስ ከዓ ገና ናብ ኣቦይ ስለ ዘይዓረግኩ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣዓርግ ኣለኹ በልዮም በላ ማርያም መግደላዊት ንጎይታ ከም ዝረኣየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም ብወዲ ዝኣምን ናይ ዘለኣለም ህይወት ኣላቶ ተቃል ነስተውዕለላ ብወዲ ዝኣምን ናይ ዘለኣለም ህይወት ኣላቶ እቲ ዝኣምን እንታይ ስለ ዝገብር እዩ ዝኣምን ስለ ድስዕብ ዝተባሃሎ ስለ ዝገብር ስለ ድሰምዕ ዝተባሃሎ ስለ ዝገብር እታ ዝተባሃሎ ከዓ ስጋ ይብልዑ ደመይ ስተዩ ብህይወት ክትነብሩ ሕጂ ኣብዚኣ እንታይ ክንርኢ ደልየ ፍልይ ዝበለት ካብ ናይ መጀመርያ እንተዳ ሪኢኹማ ኣርስቲ እንታይ ሂበ ኣምላኽሲ ነቲ ንዝውከሎ ቀቅድሚኡ ይኸይድ እሞ እቲ ዝኸብዶ ነገር ይቕንጥጠሉ እዩ ነቶም ዝፈርሕዎ ቀቅድሚኦም ይኸይድ እሞ ነቲ ዘፍርሖም ነገር ነቲ ዝኸብዶም ነገር እንታይ ይገብረሎም ይኣልየሎም እዩ ኣብ ቀዳማይ ቆሮንጦስ ምዕራፍ 10 ፍቅዲ 13 ሰብ ክፀሮ ዘይኽእል ፈተና ኣይበፅሓኩምን ኣምላኽ እውን እዩ እሞ ምስቲ ፈተናኹም ምፅዋሩ ምእንቲ ክትክእሉሲ መዋፅኢ ገይሩልኩም ኣሎ ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ ምስቲ ፈተናኹም እንታይ ገይሩልኩም መዋፅእ ገይሩልኩም ኣሎ ስለዚ ሕጂ እንታይ ኢና ክንርኢ ዘለና እታ መዋፅእቲ ዝገበርካዮ ኣበይኣ ዘላ ዝኾነ ፈተና ካጋጥመና ከሎ ዝኾነ ነገር ክመፀና ከሎ እታ መዋፅእ ዝገበርካያስ ኣበየላ ፈተና ግን ናይ ግድን እዩ ፈተና ናይ ግድን እዩ ክበፅሓና ምክንያቱ ህይወት ክርስትና እዩ እቲ መቃልስትና
ዝውሕጦ ደልዩ ከመንበሳ ይጓዘም ኣሎ ይብል ብኩሉ ዓይነት ፈተናታት ህይወትና ክፍትና ሰይጣን ኩሉ ግዜ ዕጡቕ እዩ ንሕና ዕጥቅና ኢና ክንሕዝ ዘለና ፀላኢ ከም ዘለና ፈሊጥና ማለት እዩ ስለዚ ነቲ ዕጥቅና ከመን እዩ ክርስቶስ እዩ ንዑ እንተዘይሒዝና ንሰይጣን ክንስዕሮ ኣይከኣልን እዩ ሕጂ እዚኣ ነዚኣ ከምኡ ከብለን ዝመረፅኩላ ምክንያት ማርያም መግደላዊት አንጊያ ኸይዳ እዚ ፀልማት ኣየፍርሓን እንስሳ የፍርሕዋን ኣራዊት ዝባሓ የፍርሕዋን ኣይሁዳውያን ኣየፍርሕዋን ግን እንታይ የሸግራ ነይሩ ኮይኑ ይረኽቦ እቲ እምኒ መንከልዕ ለለ እዩ ኣብ ወንጌል ማርቆስ እውን እንታይ ይብላየን ብሓባር ኮይነን ብቀዳመይቲ መዓልቲ ሰሙን እንሆ ፀሓይ ክትበርቕ ከላ ካብ መቃብር መፃ ንሕድሕደን ከዓ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታስ ተገልቢጡ ረኣዮ ንላዕሊ ገፀን ጥምት እንተበላሲ ተገምጢሉ ናብቲ እምኒ ይኮና ንሪአን ናበይ ንሪአን ንላዕሊ ናብቲ እምኒ ይኮና ንሪአን ሕጂ እቲ ዘፍርሐን ዝነበረ እቲ ደሸግረን ዝነበረ ንዕኡ ምስ ሃቦ እንታይ ኮይኑ ተገምጢሉ እዩ ሃዋርያ ጴጥሮስ ብማይ ክመፅእ ኣዝዝ ምስ በሎ ንጎይታሲ ብማይ ክመፅእ ምስ ጀመረ ባሕሪ ከሎ ጀሚሩ እዩ ናብ ክርስቶስ እንዳጠመተ ከሎ ኣብ ማይ ክኸይድ ጀሚሩ እዩ ድሓር ግን እንታይ መፅዩ ፈተና መፅዩ ማለት እዩ ሕጂ ብከምታ ዝጀመራ ናብኡ እንዳጠመተ ክንዲ ዝኸይድ እንታይ ኮይኑ ነታ ማዕበል ጠሚትዋ ይዕንቱ ካብ መን ኣልዩ ካብ ክርስቶስ ኣልዩ ናብቲ ባሕሪ ጠሚቱ ሽዑ ምጥላቕ ጀሚሩ እቲ ምጥላቑ ተራእይዎ ኣድሕነኒ ጠፋእኹ ኮይኑ ሽዑ ስለዚ ናብ እግዚኣብሔር እንተጠሚትና ዘሸግረና ዘበለ ዝኸብደና ዘበለ ኣብ ቅድሜና ዝጋርደና ዝረኣናዮን ዘይረኣናዮን ንፈልጦን ዘይንፈልጦን እግዚኣብሔር ይኣልየልና እዩ ነዘን ደጨንቐን ዝነበረ ድማ ነቲ እምኒ መልኣኽ ሰዲዱ ነቲ ክሪኦ ዝደልያ ዝሃርፋ ዝነበራ ንክርስቶስ ሬሳ እምበር ክርስቶስ ከም ዝተንስአ ስለ ዘይኣመና እየን ናብኡ ደምፀን ዘሎ መጀመርያ ነገር ስጋ ክርስቶስ ክሪኣ ቅብእ ክቐብኣ ኢለን እየን ድመፃ ዘለዋ እቲ ዝነገርኩ ኹን ርግፅ ምዃኑ ክትፈልጣ ግን እንህልክን እቲ ማሕተም እቲ እምኒ ኩሉ ተኸፊቱ ረኣያ ከም ድላይክን ኣትየን ርአን ዋላ ሓንቲ ኣይረኸባን ንእስራኤላውያን ካብ ግብፂ ከውፀሙ ከሎ ኣብ ገምገም ባሕሪ ኤርትራ ምስ በፅሑ እንታይ ኮይኖም ሰራዊት ናይ ግብፂ ድማ ስዒቦሞም ተጣዒሶም ክመልሶም ደሊ ፈርዖን ሕጂ እንታይ ኮይኖም ተቐርቂሮም ብቅድሚኦም ባሕሪ ብድሕሪኦም ድማ ሰራዊት ፈርዖን ናብ ባርነት ክመልሶም ዝደሉ ዘሎ ርኢኹሞ ሰይጣን ኩሉ ግዜ ንቤተ ክርስቲያን ኢልና ክንበገስን ከለና ዝጎተና ነገር ኣሎ ብድሕሪት ወይ ብቅድሚት ኮይኑ እውን ዝደፍኣና ኣሎ ሓደ ካብቲ ምዕዝምዛም እዩ ነዊሕና ምባል ሕጂ ብቅድሚት ኮይኑ ዝደፍእ ውፁእ ዝብል ኣሎ ማለት ኣዝያ ትሕዝን ቃል ሓንቲ ሰሚዐ ብቀዳማይ ኣባቀሽ ዝበላ ድሕሪ ሕጂ ኣይመፅን እየ ኢሉ ኣንታ እግዚኣብሔር ኣምላኽ ከምቲ ጎይታ ዝበሎ ዋቦይ ዝገብርዎ ይፈልጥን እዮም እሞ ይቕረበለሎም ካብ ጎይታ ካብ ክርስቶስ ካብ መድሃኒ ዓለም ምርሓቅ እሞ ምን እዩ ዝጉዳእ ንሕና ኮይና ንጉዳእ ከምኡ ክንብል ከለና ነስተውዕለሉ እቲ ቃል ንብሎ ዘለና ብድሕሪት ኮይኑ ከዓ ክላታ ክትገብር ኢኻ ትኸይድ ደይትድቅስ ኢልካ ዝብል ከዓ ሰይጣን ኣሎ ድስሕብ ሰራዊት ፈርዖን ማለት እዮም ኣምላኽ ግን ንሙሴ ናባይ ትጥምት በትሪ ሂብዎ ይቀዲሙ ሙሴ በትርኻ ዘርግሕ እሞ ክሳገሩ እቲ ዓጊትዎም ዝነበረ እግዚኣብሔር መሰነይቶም ምዃኖም ስለ ዘይረኣዮም ተጨኒቆም ነቲ ባሕሪ ንቁፅ መሬት ገይሩ ኣሳጊርዎም ነቲ ድስዕቦም ዝነበረ መከራ ግን ኣብኡ ደፊንዎ እግዚአብሔር ኣምላኽ ከምኡ ይግበረልና ነስተውዕል እሞ ድስዕበና መከራ ዝዕንቅፈና መከራ እግዚአብሔር ክፀርገልና እሙን እዩ ንእስራኤላውያንስ ብቅድሚኦም ዝነበሩ ኣህዛብ ዝፃብእዎም እናኣለየ ብድሕሪኦም ዝስዕብዎም እናጣሓለ ከይጠምዩ እናመገበ ከይፀሙ ማይ ካብ ከውሒ እናፈልፈለ እዩ ዘሰንዮም ነይሩ ይርእይዎ ግን ኣይነበሩን ሪኢኹም ከምዛ ናይ ማርያም መግደላዊትን ዘና ቅዱሳት ኣንስትን
تسيو كتسيو تبهيلن كلوا طراي مقابر نارأيان كلوا خذكروا زقبن أبا عينيني بلا له يبخي الله جن نعود لي الله أبا هذا عب نجري نمن يدلي الله نكرسوس يدلي الله أبتبوتو أنت زغون كمين يصبوني هدئ بالأمو زي أبيرك واقع لكم كتريئهم دحر حجي زوم تريئهم زلهم سراويت نايفرون نحوارو أي كتريئونهم زي أبير أملاك حياتنا هم غير حسب بابلو خدر بيو ناباينعو هدئ بالأمو هدئ بالو أي تقرم رمو أي تقرم رمو أنا عايز أهابكم من معالتي أنا حاسي بخساب زود تتأمموا تردأنا دلا بحسب لنا زي أبير أملاك تمسكن يكون هدئ بالو مجنّا مشجار أيتجنّقوا بحنت نجار كويس يتجنّقوا مجنّا حاتياتي نبى أملاك زلنا أمنت مترتار مقدال مالتي ممرار مقروم رام كأخم تسرع إسرائيليان زقرم رموز نبرة مدربة لك أخم مالتي أبزز عصر 4 إن نرخب زاناي إسرائيليان هد ولو تبل زلا 14 15 كسب 15 ترى أرينا هدئ بولدون كله أتي ناي إلياس ناي إلسا أقلقالي تحقاقاز زنبرة إلسا أن نقص إسرائيل مستير ناي جزء أبي نايتي سورياويان مستير ينقروس لزنبرة إسرائيلاويان بفلايت نقص كعقب كيلو مالتيو كدمعو أي كألون سورياويان مستير ناي وشتم كي ترفع نتنقص إسرائيل ينقرونيرو حجز سورياوي تقريمو خمي قرم يوم كم زجيرم زف بنادلو إلو مسحاتته وناي زي أبير سبع لو مسأم أبوست خاخونكا بوشات خاخونكا ونزمغر كايو زنقرو ناي زي أبير سبع لو ويل نزخوس ده كمارو خيلو مسيو ناب إلسا حج من تشجيرو اتناتوا قلقالي مسؤول حقا غاز نبرنا إلسا تشجيرو زخلا سراويت مسكببتهم تشجيرو كم ببلكم دستبل كلا أي نقصت معرف شديشته اتقلي أنا أملا سبع نجيه تنسيو مسمت أخا إنه سراويت مس أفراسن سرقلاتاتن نتاختما كبيبوا نبره اتقلي ودما أيه قويتاي انتاي كنقبرينا إلا شجيرو لك حمزنا هديتات كويو تأمنس من كل عللناي تأمنس من كل عللناي نزل سراويت زس انت كنقبرينا نسخة كابتم مساتاتم زلوسي مسانا زلو يبزحو امو اي تفرح كابتم مساتاتم زلوسي مسانا زلو يبزح امو اي تفرح اي تشبر اي تتشنق بزح غزي قالت اغزابير غويتانا عنا نغيرنا اي تتشنقو إلسا دما وأغزابير لمنكالخو كرئسي عين تخفتلو كفتلو صلي እግዚአብሔር ከአ عينت تمنسي كفتم مورعي انه دما ابزوريا ኤልሳ اتخرن ناي حوي افراسن سرقلاتاتن ملئو ነበረ እግዚአብሔር አምላክ ተመስገነ ይሁን اتخرنسي ناي حوي افراسن سرقلاتاتن نእግዚአብሔር ተዋጊኡ ዝሰዓሮ መን ኣሎ جتخنو نوكلو زلنا اتغزينا مسؤون حلفو زلنا من مخانو نفلطو اتدقي كبلنا خلو أبوي كنبلو نصبيو زلنا من مخانو نفلطو زناقف حنا زفدي زمقب زخدن زكالاخل زصلل أملاح أبوي نستوعلل تحر نماريا مقدلاويت انتاي لوا انتاي يبكي كله نمنسي تدلي اللخي تاي يبكي كله نمنسي تدلي اللخي حجي تقند زبكي هذا نبرة سجا قويتا وشي دم منبر سجا قويتا وشي دم أبي كم زنبر وخايف لا تكون بس كنت هيك عبس الله يريسا لو خمس زلنا يعني إحنا كوينا ريسا أين حجي من تريسا أنا نعد غير كندينا نمارا صح جاب يري قريب لنا تايك قبر الله هي هاو قويتا كوي بتتصبين نزل هذا أبتناي قدم زتنقرته أنت تذكرني را كتنسى مخانو دحر 3 معالتي أب قليلة أنت تخيل هي وقيتها أم رغبة تنيرة هاي كده تنقن هاي شمعته انتاي كوينات ناي قدم رسيعته انتاي دا حيزة اتي ورد ورز نبرة بتما يهودا ويا مفلاي اتم
ደቀ መዛሙርቱ ሲ ዳሕራይ ክትንስእ ይብሉ ነይሮም እሞ ሰሪቆም ከምኡ ከይብሉ ምእንቲ ካብቲ ቀዳማዮም ዳሕረዋዮም ከይከፍእ ዋርድያ ግበረሉ ክብሉ ከለዉ ንዑ ጥራይ ዘኪራ መወሲዶሞ ማለት እዩ ንመን ነቲ ሬሳ ስጋ ጎይታ ወሲዶሞ እያ እንታይ ሲ የብክየክሎ ንመን ከትደልዩ ኣለኺ እታ ኣብዚኣ ክንሪኣ ዝደለኹ ዘለኹን ግን ነቶም መላእኽቲ ኣይኣመነቶምን ንኢየሱስ እውን እንታይ መሲልዋ ብናይ ምስትውዓል መንፈስ ትሪኦ ስለ ዘይነበረት ሓላዋ ተኽልቲ መሲልዋ ተራ ሰብ መሲልና ንጎይታ ብዝረጊፅናያ ከይድና ከም ንኸውን ኣይትጥርጥሩን መዓስ ኢኹም ዝኸውን ሰናይ ምግባር ምስተሰኣነና ትዕግስቲ ምግባር ምስተሰኣነና ዓቕሊ ምግባር ምስተሰኣነና ንክርስቶስ ረጊፅናያ ሓሊፍና ኣለና ሓቂ ምግባር ምስተሰኣነና ረጊፅናያ ሓሊፍና ኣለና ሓላዋ ተኽልቲ መሲልና ፓርክ ዝገብር መራሕ ማኪና መሲልና ተቋይቁና ከይድና ኣለና ከምኡ ጌርና ዶ ንፈልጥ ነስተውዕለሉ ኣብ መን ኮይኑ እዩ ክዛረበና ክእል ኣብ ምንታይ ወገን ክንረኽቦ ንኽእል ኣይንፈልጦን ኢና ስለዚ ኩሉ ግዜ ብምንታይ ክንነብር ኣለና ተዳሊና ሓላዋ ተኽልቲ መሲሉ ወሲድካዮ እንተኾንካስ ንዓይ ሃበኒ ኣነ ክወስዶ ወሲድካዮ እንተኾንካ ንናይ ነቲ ስጋ ክርስቶስ ትህያው ምዃኑ ረሲዓቶ ከተለልዮ ይከኣለትን እንታይ ኢልዋ ሽዑ ማርያም ምስ በላ ትድምፅ ለልያ ረቢ ለመምህር እግዚኣብሔር ኣምላኽ ተመስገነ ይኹን ኣትሊስት ዝኾነስ እንታይ ፀኒሓታ ንእሽተይ ንዕኡ ክትዝክረሉ ትኽእል እቲ ዝተባህለቶ ረሲዓቶ ድምፁ ግን ኣለልያቶ ነባጊዐ ይፈልጠን ኣባጊዐ ከዓ ይፈልጣኒ እቲ ጓሳ ቅድሚኤ ንኸይድ እተን ኣባጊዕ ድማ ድምፁ ይፈልጣ እየን እሞ ደድሕሪኡ ይስዕባ ሕጂ እቲ ኮፍ ደብለና ዘሎ እቲ ኣብዚ ዘምፃና ዘሎ ድምፂ ናይ ኣምላኽና ናይቲ ሕያዋይ ጓሳ ናይቲ በጃባጊዑ ህይወቱ ዘሕልፍ ጓሳ ክንሰምዕ እንታይ እያ ትመስልታ ድምፁ ምክንያቱ ብዙሕ ዘጠራጥር ብዙሕ ናይ ተኽላ ስራሕ ዝሰርሕ ሎሚ መሊኡ እዩ መመሊሰ ደጋግመ ሓሰውቲ ነቢያት ዋላ ካብ ውሽጢ ቤተክርስትያንና ዝመስሉ ጠንቆልቲ ክንፍውስ ኢና ክንገብር ኢና ዝብሉ ብዛዕጎልን ብመስቀልን ተመሲሎም ይመፁ እዮም ኣለዉ ብዙሓት ሓሰውቲ እዮም ስለዚ እቲ ድምፂ ናይ ጎይታ እንተ ደኣ ደይፈሊጥናዮ እንታይ እዩ ዝብለኒ ጎይታ ንዓይ እንተ ደኣ ደይፈሊጥናዮ ከታልሉና እዮም ነቲ ሕያዋይ ጓሳ ዘይኮነ ንተኽላ ክንስዕብ ኢና እቲ ድምፂ ምፍላጥ ከድልየና እዩ ኣብታ ናይ ሎሚ ናይ መልእኽቲ ናይ ጴጥሮስ ዝተነበትልና ንእሽተይ ብኣጌራ ክዓፅየ ንስኻትኩም ሲ ብሓይሊ ኣምላኽ ብእምነት ነቲ ብዳሕራዋይ ዘመን ክገሃድ ዘለዎ እተዳለወ መድሓን ተሓሊኹም ኣለኹም ይብል ኣብኡ እንተሊና ኣብቲ ደንበ እንተሊና ንስኻትኩም ነቲ ብዳሕራዋይ ዘመን ክገሃድ ዘለዎ መድሓን ብኣምላኽ ተሓሊኹም ኣለኹም ብደም ክርስቶስ ተሓሊኹም ኣለኹም ኣበይ ተሊና ኣብታ ደንበ እንተሊና ካብዚኣ ኣቕረምሪምና ዕዘምዚምና ቤቀሽ ደንጊኻና ኢልኩም እንተወፂኹም ግን ጠፊእና ኢና ኣብዛ መርከብ ድሕነት ዝድንጉ ቀሺ ክህል እዩ ዝህወኽ ቀሺ ክህል እዩ ትድንጉ ሰበይቲ ክትህሉ እያ ዝድንጉ ሰብኣይ ክህሉ እዩ ኩሎም ግን ኣብ ምንታይ እዮም ክህልው ዘለዎም ኣብታ ድሕነት ተፃዋዊርና ኢና ንሓልፋ ኮርዩ ወይ ነዊሕኒ መዓልቲ ኢሉ ካብታ መርከብ ነሁ ዝወፀ ድሕነት የብሉን ነስተውዕለላ ኣብታ መርከብ ነሁ ዝተዳለወ መግቢ ከዓ ክንበልዕ ክንሰቲ ካልእ መግቢ የለን ክሕልፈና ዝኽእል ካልእ መግቢ የለን ደስ ትብል ሓንቲ ናይ መዝሙር ዳዊት ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣሎና ናይ ህይወት ፈልፋሊ ኣባኻ እዩ እሞ ብብርሃንካ ብርሃን ንርኢ ኣለና እንተሊናዮ እንተሊና ምስኡ ማለት እዩ ከምቲ ነታ ሳምራዊት ሰበይቲ ሲ ማያስቲኒ ምስ በላ ስኻ ኣይሁዳዊ ኣነ ሳምራዊት ስኻ ሰብኣይ ኣነ ሰበይቲ ከመይ ጌርካ ትልምነኒ ኣለኻ ኢላቶ እቲ ዝልምነክ ዘሎ መን ምዃኑ እንተትፈልጥስኒ ማይ ካብኡ
ملمن كنيركي نسخاني نزل عالم قص على زوحت فلفال ما هيوت ما هبك كنيروي እግዚአብሔር አምላክ ተመስገነ ይሁን እዚ ክንውሃቢና ተፀዊዕና ዘለና ቀጻሊ ደቅስን ዘዕርፍ ዝህድእ ሰላም ዝህብ ዝኾነ ይኹን እንተኾነ ዘየናውፅ ብስጋ ክንሓምም ንኽእል ኢና ክጎድለና ክእል እዩ ገለ ሕማቕ ዜና ክንሰምዕ ንኽእል ኢና ግን ንዓኻ ይጭነቕካ እስከስኻ ሕለፎ መን ከልዕለልና እዩ እዛ እምኒ እዚኣ ካብዚ ኣብ ሃገርና ብህዝብና ኣብ ዓልየትና ወሪዱ ዘሎ ካብኡ ዝዓቢ እምኒ ዘሎ እዩ ኣልዕሎ እዚ እምኒ እዚ ኣልዕላ መላእኽቱ ልኢኹ ከዓኒ ከም መብረቕ ልውጥ ከብል ዝኽእል ኣምላኽ እዩ ዘለና ግን ነስተውዕሎ ድምፁ ንስማዕ እሞ በብሽምና እናፀውዐ እከለ እንተዝብለናሲ መለለናዮ ዶ እግዚአብሔር አምላክ ተመስገነ ይሁን ነቶም ዝፈርሕዎ ነቶም ዝጽበይዎ ኩሉ ኣብ ቅድሚኦም ዘሎ መከራ ኣልዩ ብድሕሪኦም ዘሎ ኣጥሒሉ ዘሰንዮም ኣምላኽ እዩ ዘለና ነቶም ዝጭነቑ ይኮነት እንትብል ዘላ ነቶም ዝሽጎሩ ነቶም ዘማረሩ ይኮነት እንትብል ዘላ ንመን ደኣ ነቶም ዝጽበይዎ እዚአን ጠኒነን እየን ደኣትዋ ዘለዋ ንኩሉ ገዲፈን ዘን ኣዴታት ንርአየን ጌገን ሓንቲ ተያ እቲ ናይ ቅድም ዘይምስተውዓለን ንሕና ድማ ነስተውዕል እሞ ንሓቂ ፈሊጥና ነቲ ሕያዋይ ጓሳ ብትክክል ንስዓቦ እግዚኣብሔር ኣምላኽ ተመስገነ ይኹን ጋሊሁ መከራና ፀሪጉ ድስዕበናን ዝዕንቅፈናን ኣልዩ ንዕኡ ክንርኢ ምስኡ ክንነብር እግዚኣብሔር ኣምላኽ ቅዱስ ፍቃድ ይኹነልና ሰላም መዓልቲ ይግበረልና كمان كيت ده هيا زين شرارو خمسة كرين ينزلون جاري خمّن ولا حراي موسيدن حراي مو ولا يغرتا مو بزح ندير اخبرني ربي كاش وصي زلو ريخم اللهم حليفاتن ندير امو ديال ريخم እግዚአብሔር አምላኽ ተመስገነ ይኹን ከምዚ ክንገብር እውን ዘኽኣለና ሓደ ዓብ ነገር እዩ ግን ኣብዚ ክመፁ ስለ ዘይካልዩ ኣብ በቐሺ ኸይድዎም ዘሎ ነስተውዕለላ ክንደይ መዓልቲ ብዛዕባ እዚኣ ክንዛረብ ብዙሕ ኣይድልን መስለኒ ግን ንሕሰበላ ስለዚ ድሓን ብርሃን ኣሎ ድኹን ሓበሬታ እንተልይዎ እግዚኣብሔር ኣምላኽ ተመስገነ ይኹን ነቶም ነብሶም ይምሓር ኢልና ብፀሎተ ፈትሓት ክንዝክሮም ዘርፈድና እግዚኣብሔር ኣምላኽ ኣብ ሕቑፉ ይቀበሎም ንሓዘንተኛታት መፀናንዒ መንፈስ ይስደድ ብዛዕባ ህፃን ጓልና ኣቦና ኣደን ኣባሊገን ملشنا حضر خنم قدس برختن قدس نقبر እግዚአብሔር አምላኽ حضرهم ኣብ ቤተ ክርስቲያን ከነዕብያ ካብዝና ሃና ጀነሬሽን ስቁር ብዝሓሸ ህይወት እንተሕለፉ ዘም ደቅና ንቤተ ክርስቲያኖም ዝፈልጡ ንኣምላኾም ዘምልኹ ብልምዲ ዘይኮነ ብኣፍልጦ ዝመላለሱ ክኾኑልና ነተሓጋገዝ ኣብ ደቅና እስኪ እንተሓሸ ለውጥ እንተመፀ ሓቢርና ንስራሕ እግዚአብሔር ኣምላኽ ይሓግዝኩም ብርክቲ ይግበራ እግዚአብሔር ኣምላኽ ስለ ኩሉ ተመስገነ ይኹን ብርሃኔና በኸ ድሕሪ ክላስ ኣላትና እታ ቤተ ክርስቲያን ካፍለጥ ትብል ንእሽተይ ሕፅር ኣቢልና ክንመሃር ኢና ክሳብ ብርሃነ ዝግንፅል መምህር ኣበባ ኣላ ድኹም ትብሎ ናይ መንእሰያት ረትሪት ግን ብጣዕሚ እቲ ኩነታት ከምቲ ንደልዮ ወይ ከምቲ ዝነበሩ ኣይከይድን ኣሎ ሓደ ምምዝጋብ ትድንጉ ኣለኹም ደቅኹም እንተ ደኣ ክኸዱ ዝደልይዎም ኮይንኩም ኣብታ ናይ መንእሰያት ረትሪት ጁን 21 እያ ምምዝጋብ ተወዲኡ ይመስለኒ ሓቂ ተዓፂዲ ሕጂ ክንበኣስ ኢና ብዙሕ ኣብቲ መወዳእታ ሰዓት ምምፃእ ኣይተርፍን እዩ ግን ኣይክትህሉን እያ ምክንያቱ እታ ነዳልዋ ባስ ነቶም ቁፅሪ ናቶም ርኢና ኢና ክንከውን ዘለዋ ሕጂ ኣብ ክንዲ ዓባይ ዘይተለምደ ሓንቲ ንእሽተይ ሒዝና ክንከይድ ኢና ፅቡቕ ናይ ትምህርቲ ናይ ንስሓ እዋን እዮም ዝሕዙ ነይሮም ደቅና
ኣነ ብህይወተይ ዝረኣኽዎ ኣብኡ ተራኺብና ህይወቶም ዝተለወጠ ብዙሓት መንእሰያት ርአ ነይረ ግን እንተዘይደጊምናዮ ንሕና ወለዲ ንድሕሪት ንምለስ ኣለና ንሕና ድሕሪት ተሪፍና ኣለና ሓቂ ምትሕብባር ስግደፍዎ እሞ ምምዝጋብ ጥራይ ክንስእን ተኾነ ምሳና ክትከዱ ናይ ወለድን ተላይ ክንገብሮ እዩ ዝግባእ ነይሩ ግን ምምዝጋብ ከይተረፈ ብሸለልትነት ሓሊፋ ሕጂ ንእሽተይ ባሲና ሒዝና ክንከይድ ማለት እዩ ኣራይ ብርሂነ ይናባኻ ሰላም ከመይ ሓዲርኩም እግዚአብሔር አምላክ ተመስገነ ይሁን እንኳን በዓለ ፋሲካ ኣብፀሓና ኣብፀሓኩም እሞ ቁርብትለይ ሓበሬታ እየን ዘለዋኒ ናይ ቤት ትምህርቲ ሰንበት ከምዚ በቀሺ ዝበልዎ እቲ ናይ ሪትሪት ዑደት ዝገብርዎ ዓመት ደቅና ዝተመዝገቡ ብዙሓት ኣለዉ ኣብ ምንታይ ተመዝጊቦም እንተኢልኩም ብኦንላይን እዩ እንተኾነ እቲ ክፍሊት ክኽፈል ኣለዎ ተመዝጊቦም ሽሞም ናይ ዝተመዝገቡ ወላ ሓንቲ ከብለና ኣይክእልን ምክንያቱም እቲ ናይ ኢስት ኮስት ዌስት ኮስት ኢልና እንዲና ብክልተ መቂልናዮ ዘለና ብኒው سامعون اللهم ايش يعني اللي يقراتا ምዕራባዊን ሰሜናዊን ኢልና ኢና ብክልተ መቂልናዮ ምክንያቱም እቲ ዑደት ሲ ብሓንሳ እንድሕር ኮይኑ ናይ ሙሉእ ኣሜሪካ ብሓደ ዝራኸብሉ እቲ ስድራ ዓቕሙ ይክእሎን እዩ ስለዚ ብክልተ ዘቢሎም ሕጂ ትፀገም ዘሎ ኣብ መን እዩ ዲኤምቪ ኤርያ ኣብዚ ክዕፆ ዝግብኦ ብወርሒ 4 ዕለት 21 እዩ ነይሩ registration مليኦም ከፊሎም እቲ ክፍሊት ከዓ ኣብ ቤት ትምህርቲ ሰንበት መፅኦም ክኸፍሉ እዩ ነይሩ ሕጂ ኣጋጣሚ እቶም ደቅና ከዓ they are tech savvy ኣብ ላዕሊ ኦንላይን እንዳተመዝገቡ ዝኸፈለ የለን ንመን ኢና ክንድውል ንወለዲ ዲና ንመናእሰያት ድዩ እዚ ኣሸጋሪ ኮይኑ ምክንያቱም ተወሳኺ ስራሕ ከዓ ንዓና ይመፅእ ኣሎ ኣብቲ ቤት ትምህርቲ ሰንበት ዘለና ምሕደራ 3 ኢና 3 ኢና ናብ ክንደይ ክንቁረፅ በጃኻትኩም ሕጂ ኣበቀሺ ጽቡቅ ገይሮም ነጊሮምኩም እዮም ካልኣይ ንዓና ክብሉ መይ 12 ወይ ከዓ ወርሒ 5 ዕለት 12 ዝሓለፈ ሰንበት እያ ነይራ 3 ሰንበት ሂቦሙና ምክንያቱም ብዝሕለና ኢልናዮም ብዝሕለና ግዜ ሃቡን ኢለዮም ግዜ ሂቦሙና ከዓ ሕጂ ከዓ ኣይከፈሉን 30 ዝኾኑ ደቅና ክሳብ ሕጂ ይከፈሉ ሰሜም ከኣቶም ዝበዝሑ 11 ተመሃሮ ጥራይ ከፊሎም ኣለው ሕጂ ንምንታይ እዚ ዝብለኩም ዘለኹ ስራሕ ይበዝሕ ኣሎ ክኸዱ እንድሕር ኮይኖም ንሕና ደስ እንዳበለና ካልኦት እውን 2-3 ኣውቶቡስ ኢና ክንወስድ ንደሊ ሓንቲ ኣውቶቡስ ከይ ሓደ ኣውቶቡስ ከዓ ከም ትፈልጥዎ ሕሱር ኣይኮነን ሶ እቲ ባጀት ክወፅእ ኣለዎ ቦርድ ክህብ ኣለዎ እስ ከዓ ካባኻትኩም ካባና ማለት እዩ ስለዚ ክንህሰ ኢና እሞ ደቅና ክኸዱ እንድሕር ኮይኖም ሓደራ ክብለኩም ዝደሊ ሎም መዓልቲ እየ ክዓፅዎ ዝሓለፈ ሰንበት እዩ ነይሩ ዘይከፈሉ ተመዝገቡ ኣለዉ ሎሚ እንድሕር ዘይከፊሎም ካብቲ ክስታይ ሽሞም ክነልግሶ ኢና ምክንያቱም ስኢልና ክንሕዞ ይንኽእልን ኣውቶቡስ ከዓ ክንሕዛ ይንኽእልን ከምዚ በይቀሺ ዝበልኦ ንእሽተይ ሚኒባስ ክንካረ ኢና ማለት እዩ እንድሕር ዘይከዱ ኮይኖም ሽም ናይ ዝሃለዎ ዋጋ ይብሉን እሞ ኣብዚኣ ኣትር ኣቢለ ለበዋን ኣትር ከብላ ይቕረታ ግበሩለይ ወለዲ በጃኹም ሓግዙና ተመዝጊቦም እንድሕር ኮይኖም ሕጂ ክፈሉ በሉልና ገሊኦም ወለዲ ናቱ እዩ ንሱ ይኸፍል ዘሎ ወይ ንሳ እያ ክትከፍል ዘለዋ ዝበሃል ክስታይ ኣሎ እሞ ኣነ ክላብኦኩም ዝደሊ ስራሕና ክቃላጠፍ ክኸፍሎ ዝግባአኒ ዝነበረ ቸክ ስደድ ዝነበሮ ዝሓለፈ ሰንበት እዩ ሕጂ ከዓ ተጓቲቱ ሕጂ ፅቡቅ ኣይኮነን ነቶም ናይ ሰሜን ኣሜሪካ ከምዚ ኢልካ ክትነግሮም ካባና ሕምቀት ክረአ ይብሉን እሞ ሓደራ የረታ
ኣቢለ ተኾይነ ፅቕጥ ኣቢለ ያለኹሞ ረታ ካልኣይ ግራጁዌሽን ፕሬየር ወይ ከዓ ደቅና ናይ ካልኣይ ደረጃን ኮሌጅን ዝወድኡ ተመሪቆም በረኸት ተቐቢሎም ዝኸድሉ መዓልቲ ወርሒ 6 ዕለት 30 ጌርናዮ ኣለና ሬጅስትሬሽን ወይ ከዓ ሽሞም ክምዝገቡ ዝደለዩ ካብ ፅባሕ ሰንበት ጀሚሮም ክምዝገቡ ይኽእሉ እዮም ምክንያቱም ናይ ቤት ትምህርቲ ሰንበት ናይ ትዑደት መገሻ ተዓፅዩሎ ሕጂ ከዓ እዚ ከዓ ካልኣይ ክፋል ክንከይድ ኢና እሞ 103 መፂኹም ክትምዝገቡ ትኽእሉ ኢኹም ደቅኹም ኮሌጅ ድዩ ሃይ ስኩል ድዩ ስእሊ እዚ ከዓ ኣድላይ እዩ ስእሎም እንታይ እዮም ተመሪቆም ናበየናይ ኮሌጅ እዮም ዝኸዱ እዚታት ከዓ ሓበሬታ ሓደራ ኣይትብልዎ ምክንያቱም ንዓና ስራሕ ይቐለና ድሕር ነጊርኩምና እሞ ይቐኒየለይ ሳልሰይቲ ናይ ስድራን መማህራንን ሕፅር ዝበለት ኣኼባ ክንገብር ኢና መዓዝ እዩ ፅባሕ ሰንበት ዕለት 26 ምክንያቱም ይህን ምሂን ክንበሃል ሓገዝ የድልየና ኣሎ መድሃኒዓለም ቤተክርስትያን ተመስገን ብጣዕሚ እዩ ገፊሑ ዘሎ ብጣዕሚ ደስ ዝብል እግዚኣብሔር ዝተመስገነ ይኹን ተማሃሮ ይመፁና ኣለዉ ወለዲ ይመፁና ኣለዉ ብዙሕ ጨንፈራት ተኸፊቱ ኣሎ ሕጂ ንሱ እውን ክትፈልጥዎ ፅቡቅ እዩ ድሓር ምሳና ኮይንኩም ከዓ ትሰርሑ ምክንያቱም ንበይንና ኣበይ ቀሺ ንበይኖም ከድምዑ ይክእሉን እዮም እሞ ሓደራ ክብለኩም ዝደሊ ፅባሕ ሰንበት ድሕሪ ቅዳሴ ሻሂ ቡን እንዳሰተና ይህን ምሂን ክንበሃል ኢና ይቐኒየለይ እግዚአብሔር ያክፍርኩም ኣበበባ ኣትረር ኣቢላ ነገራትኩም እንዴ ኣትረር ኣቢሎም ድማ ኽና ክዛረቡ ዘይደልዩ ድማ ኣሕዋትና ሙሉጌታን ፋንታሁንን ሳምሶምን ኣሎ እሞ ንዑ በሉ ይስሕቁ ኣለው ገለ ኣሎ ማለት እዩ እሞ እዚ ማይክሮፎን ኦኬ ሓደ ኣመቼ ክልተ ደቂ ስመራ ኦኬ ከመይ ረፊድኩም እግዚአብሔር ይመስገን ነዚ ዕለት እዚ ዘብቃዕና ማለት እዩ ከምዚ ኣፍኩስ ኣቢሉ ኢሉ እምበር ኣትርር ኣቢልና ኢና ንሕና እውን ክንዛረብ ሕጂ ኣምፂና ዘሎ ምክንያት ንሕና ናይ ዝሓፅር ኮሚቴ ንዳርጋ ስታት 2 ዓመት ኣብዚ ከም ፀናሕና ኩልኻትኩም ትዝክርዎ እዩ ሕጂ ናይ መወዳእቱ ተወዲኡ ስራሕ ንጅምረሉ ግዜ እዩ ሕጂ ነቲ ሰበኻ ጉባኤ ነቲ እምኒ ክመርፅ ሓደ 3-4 ዝኸውን ሕርያታት ኣምፂናሉ ኣለና እሱ ምርጫታት ኣምፂናሉ ኣለና መሪፆም ስወዱ እቶም ሰበኻ ጉባኤ እቲ እምኒ ክንውስን ኢና ማለት እዩ እቲ ኮንትራት ከዓ ተዳልዩ ስለ ዘሎ ማለት ክነዳልዎ ናይ መወዳእታ መልክዑ ይሕዝ ስለ ዘሎ ቅድሚ ነቲ ኮንትራት ጀሚርና ምግባርና ግን ነዚ ዘሎ ኩሉ ህዝቢ መድኒ ዓለም እቲ ትሕዝቶ እቲ ናይ መወዳእታ መልክዑ እንታይ ይመስል ዘለኩም ስክፍታታት ተልዩ ከዓኒ ኣድረስ ክንገብሮ ነዞም ቡፀተይ ክዕድሞም እየ ቴክኒካሊ ከሪኢኹም ክፍትን እዮም እቲ ስእልታት ዝኾነ ሕቶታት ወይ ስክፍታታት ተልዩኩም ከዓ ከይተሰከፍኩም ትሕብሩና ኣብቲ ኮንትራት ከዓ ሪፍሌክት ክንገብሮ ማለት እዩ ሰላም ከመይ ሓዲርና ከመይ ቀኒና እግዚአብሔር ተመስገነ ይኹን ብስራት ኢና ክንነግረኩም መፂና ሎሚ ንብዙሕ ኣዋርሕ ልዕሊ ዓመት ተፀበናዮ ናይዚ ቀፅሪ ቤተክርስትያንና ብሰላት ፀለትኩም ሰሊጡሎ ሂቦሙና ዝሓለፈ ረቡዕ ክንሰርሕ ክንጅምር ተፈቂድና ኣሎ ማለት እዩ ብጣዕሚ ዘሕጉስ እዩ
ተፈቂድና ጥራሕ ዘይኮነሲ ከምቲ ንደልዮ ክንሰርሖ እዩ ተፈቂድና ብጣዕሚ ፅቡቅ ብስራት እዩ ምክንያቱ እቲ ንሕና ንደልዮ ንቤተ ክርስቲያን ዝመስል ነዚ ቤተ ክርስቲያን ዘመልክዕ ቀፅሪ ቤተ ክርስቲያን ኢና ክንሰርሕ ኣመልኪትና እቲ ሓደ ምክንያት እውን ነቲ ክድንጉ ዝገበረልና ምክንያት ተሓፁር እቲ ቀፅሪ ንሰርሖ ፍልይ ዝበለን ምልኩዕን ፅቡቅን ስለ ዝነበረ እዩ ማለት እዩ ዋላ ኣብዚ ከባቢ ዘሎ እንተዳሪኢኹም ኮንኩም ናይዚ ካውንቲ ናይዚ ከተማ ቁመት ናይቲ ሓፁር መብዛሕትኡ ግዜ ካብ 4 ፊት ኣይሓልፍን እዩ ኩሉ እዚ ከባቢ እንዳሕሪኢኹሞ ማለት እዩ ከምዚ ንሕና ሕጂ ተፈቂድና ዘሎ ኣብ ኤምባሲ ወይ ቤተ መንግስቲ ጥራሕ እዩ ዝረአ ሕጂ ከመይ ዓይነት ቀጥሪ ኢና ክንሰርሕ ቁርብ መብርሂ ክንህበኩም ኢና ጠፊያ ኣላ ምስለኒ ጽጋቡ ዶክተር ጽጋቡ ኦኬ حرك يلا كمزي سامسونج زبالو ቅድሚ ዓመት እንዲና ጀሚርናዮ እቲ ኣፕሊኬሽን በቲ ሽዑኡ ዝነበረ ንሕና እኳ ከም ሰባት ሽዑን ንሽዑን ድሕሪ ወርሒን ሰሙንን ተወዲዩስ ዝፍቀደና ይመሲልና ነይሩ ሕጂ ኣምላኽ ኣብ ዝበሎ መዓልቲ ኣብ ዝበሎ ሰዓት ብዝበሎ ዓይነት ስለ ዝኸይድ ግን ኣብታ ዝተወሰነትላ ኣብታ ባዕሉ ዝመደባ ሰሊጣትና ኣላ ማለት እዩ ኣብዛ ዓመት ውሽጢ ግን እንታይ ኢና ክንገብር ፀኒሕና ኮንትራክተራት ደሊና ዝተፈላለየ ኮት ስቲሜትስ ክንእክብ ፀኒሕና ሕጂ ዋላ እቲ ናይ ኮንትራክተራት እውን ወዲእና ኣብ ሓደ ምርጫ ኣቲና ኣለና ማለት እዩ ሕጂ እቲ መጀመርያ ተሓሲቡ ዝነበረ እቲ ቀፅሪ ብሓፂን ጥራሕ ክስራሕ እዩ ፕላን ነይሩ እቲ ናይ መጀመርያ ማለት እዩ ሕጂ እቲ ሓፂን ጥራሕ ምስራሕ ኣይፈተናያን ንመልክዕ እውን ፅቡቅ ስለ ዘይኮነ ዋላ እውን እቲ ሴኩሪቲ ድልዳለ ናይቲ ቀፅሪ እውን ፅቡቅ ስለ ዘይኮነ ነዊሕ ግዜ ክፀንሕ ስለ ዘይክእል ማለት እዩ እንታይ ኢልና ከም ካልኣይ ምርጫ እቲ ባጀት እውን እንተፈቂድልና እምኒ ኣብ ልዕሊኡ ከዓ ሓፂን ብዘለዎ ክስራሕ መደብ ጌርና ብኡ መሰረት ከዓ ኮንትራክተራት ደሊና እቲ ዘሎ ኮት ወይ ከዓ ኤስቲሜትስ ሂቦምና ሕጂ ሓሲብናዮ ዘለና ከምዚ ትሪእዎ ዘለኹም 2 ፊት ንላዕሊ ብእምኒ 2 ፊት ማለት ካብ ፍርቂ ሜትሮ 10 ሰንቲሜትር ንላዕሊ ማለት እዩ ልዕሊ ፍርቂ ሜትሮ ንላዕሊ እምኒ ልዕሊ ባይታ ማለት እዩ ብድሕሪኡ ከዓ 6 ሜትሮ ኣሚን 6 ፊት ንላዕሊ ከዓ ሓፂን ኣብቲ ልዕሊ እቲ እምኒ ሓፂን ክስራሕ ማለት እዩ ከምዚ ንሪኦ ዘለና ማለት እዩ ሕጂ ቁመቱ ብጣዕሚ ይነውሕ 8 ፊት ማለት እዩ 8 ፊት ክበሃል ከሎ 2 ሜትሮን 40 ሰንቲሜትር ብናይ ናህና መዕቀኒ 240 ካብ ኣቦቐሽሽ 40 ሰንቲሜትር ዶ ነዊሕ ኸው ኣቦቐሽ 2 ሜትሮ እንተኮይኑ ማለት እዩ ሕጂ ነዊሕ ብጣዕሚ ሕጂ የለን ኣብዚ ከባቢ የለን ከምኡ ብጣዕሚ ፅቡቅ ክኸውን ኣብ ፀሎትና ኩላህና ንዘክሮ ኣብታ ቀፃሊት ስላይድ እተን እንታይ ዓይነት ኢና ክንሰርሖ በየን ወገን እቲ ሸነኽ ክስራሕ እቲ ዘለና ባጀት እውን ኔክስት ስላይድ የላ እንዴት ኦኬ ሕጂ ከምዚ ንሪኦ ዘለና እዚ እቲ ናይ ሓፂን ዲዛይን ኣብ መንጎ ብእምኒ ኮሎም ኣለዎ ማለት እዩ ከምቲ ዝበልኩኹም 8 ፊት እቲ ማእኸል ዘሎ ድማ እቲ ሓፂን እቲ ዲዛይን ኣብ ማእኸሉ እውን ብላይት ዘለዎ ቦርድ ናይ መድህኒ ዓለም ሽምን ዋላ እውን እንተተኻኢሉ ፕሮግራም ከምዚ ኣብ ቤት ትምህርቲ ሪኢኹም ተኾንኩም ዲስፕሌይ ቦርድ ክንገብረሉ መደብ ጌርና ኣለና ማለት እዩ ሕጂ እዛ ንሪኣ ዘለና እታ ናይ መጀመርያ ዝነበረትና መደብያ ኩላ ብሓፂን ክስራሕ ኢልና
ኮት ረኺብና እስቲሜት ዝሃቡና እስቲሜትስ እንታይ ነይሩ ካብ 270 ክሳብ 385 ሽሕ ዝግመት ፕሮፖዛል ረኺብና ኣኪብና ሕጂ እዚ ብምሉኡ ብሓፂን ዝስራሕ ማለት እዩ እዚ በዚ በቲ ናይ ደገ ሰላም ክሳዕ ጫፍ ዘሎ ሓፂን ጥራሕ ክኸውን እዚ ኣይፈተናያን ከምቲ ኣቐድማ ኣቢለ ዝበልኮ እቲ መልክዕ ብሓፂን ጥራሕ ክስራሕ ፅቡቕ ኣይክኸውን ኢልና ሓሲብና ዋላ ነቲ ሴኪሪቲ እውን እምኒ ምስ ዝህልዎ ድልዱልን ፅቡቕን ክኸውን ስለ ዝኽእል ማለት እዩ እታ ካልኣይቲ መደብ እታ ካልኣይቲ መደብ ብምሉኡ እዚ ብእምንን ብሓፂንን ክንሰርሖ እዚ ከዓ ክሳብ ኣብዚ ጫፍ እዚ ከምኡ ብሓፂንን ብእምንን ብሓፂንን 8 ፊት ካብዚ ናይ ትራሽ ወይ ከዓ ናይ ጎሓፍ መቐመጢ ዘሎ ተኳሊሉ ከዓ ክሳዕ እቲ ጫፍ ክሳብ ኣብቲ ዘሎ ከዓ ንሱ ብሓፂን ጥራሕ ክስራሕ ካብታ ጫፍ ናይታ ደገ ሰላም ክሳዕታ መጨረሻ ዘላ ድማ ልክዕ ከምዚ ናይ ቅድሚት ዘሎ ብእምንን ብሓፂንን ክስራሕ ምስ ካንሸልኡ ምስ ማዓፅኡ ክስራሕ ኢልና ከዓ ኮት ረኺብና ማለት እዩ እሱ ከዓ ካብ 420 ክሳብ 552 ሽሕ ረኺብና ማለት እዩ ሕጂ ክሳብ 550 ልዕሊ ፍርቂ ሚልዮን ተዋሂብና እቲ ግምት መስርሒኡ ናይ ማቴርያል ናይቲ ሌበር ናይ ክልቲኡ ማለት እዩ ተዋሂብና ሕጂ እዛ ትሪእዋ ዘለኹም እዛ ብቐጠልያ ዘለዋ ኩለን ማሶነሪ እምንን ሓፂንን እቲ ሰማያዊ ዘሎ ድማ እዚ በዚ ዘሎ በቲ ክሳዕታ ኩርናዕ ናይታ ደገ ሰላም ብሓፂን ጥራሕ ብ8 ፊት ሓፂን ክስራሕ 6 ፊት ክስራሕ እታ ምእተዊት ዘላ ካብታ ጫፍ ናይታ ደገ ሰላም ክሳብ መጨረሻ ዘሎ ድማ ልክዕ ከምዚ ብእምንን ብሓፂንን ክስራሕ ምስ ካንሸልኡ ምስ ምእተዊኡ ናይ ሰብን ናይ መኪናን ዘለዎ ሕጂ እዚ ሓፁሪ ሕጂ እዚ 420 ክሳብ 552 ከዓ ረኺብና ማለት እዩ እዚኣ ቁሩብ ካብቲ ዘለና ባጀት ውፅእ ዝበለት ኮይና ረኺብና እያ እዚ ዝብሎ ዘለኹ ከዓ እቲ ግምት ቅድሚ ዓመት እዩ ተዋሂብና እቶም ኮንትራክተራት ን30 መዓልቲ እዮም ዝህቡኻ ክህቡኻ ከለዉ እቲ ግምት ኣብዛ 30 መዓልቲ እንተዳ መሊስካ እንተዳ ተፈራሪምና ክንዲዚ እዩ ኢሎም እዮም ዝህቡኻ ሳታ እንድሕር ሓሊፋ ምስቲ ዋጋታት እንተዳ ወሲኹ ዝውሰኽ ነገር እዩ ዝኸውን ማለት እዩ ሳልሰይቲ ምርጫ እታ ሳልሰይቲ ምርጫ እዚ ብምሉኡ ብእምኒ ብሓፂን 8 ፊት ይኽሉ እዚ ድማ ካብዚ ኩርናዕ ክሳብ ኣብዚ ጫፍ ናይዚ ቤተክርስትያንና ከምኡ ብእምንን ብሓፂንን ክስራሕ ካብዚ ጥቃ ትራሽ ዘሎ ክሳብ ኣብታ መጨረሻ ናይታ ደገ ሰላም ኩርናዕ ዘሎ ከም ዘለዎ ክፀንሕ እታ ምእተዊት ዘላ ብሙላእታ ትርአ ማለት እዩ ንሳ ከዓ 2 ፉት 2 እግሪ ብሓፂን ከዓ ብላዕሊ ማዕፆ ናይ መኻይን መውፅኢ ዘለዎን ማዕፆ ከዓ ናይ ሰብ ዘለዎን ጌርካ ንክትስራሕ ዝረኸብናዮ ግምት ዋጋ መስርሒ እዩ እዚ ሕጂ ቅድሚ ዓመት ዝረኸብናዮ እዩ 279 ክሳብ 310 ሽሕ ክበፅሕ እዩ ማለት እዩ ሕጂ ብዛ ሳልሰይቲ ምርጫ ኢና በፂሕና ምክንያቱ ምስ ዘለና ገንዘብ ካልእ እውን ነቲ ፐርሚት ከዳናጉ ዝኽእል ነገራት ኣሎ ክንገብሮ ዘለና ነገር እንተርኣዚ በዚ ዘሎ ክንከይድ ኮይና ኦም ክንቆርፆ ኣለና ኦም ንክትቆርፅ ከዓ ፐርሚት ከድልየና እዩ ካልእ ፐርሚት እዩ ምክንያቱ ኦም ክስኢልካ ክትቆርፆ ትኽእል ኢኻ ሪፕሌስ ክትገብሮ ክትትክኦ ኣለካ ካልእ ሓድሽ ክትተክል ኣለካ ማለት እዩ እዚ ከዳናጉየና እውን ይኽእል እዩ ዝብል ምክሪ ኢና ረኺብና እቲ በቲ ዘሎ እውን በቲ ድሕሪ ናይ ደገ ሰላምና ዘሎ ማሶነሪ ፍሒርካ መሰረት ክትገብር
ብዙሕ መሰናክላት ኣለዎ ናይ ዩቲሊቲ ናይ ማይ ናይ ጋዝ ብመሬት ብኡ ዝሓልፍ ብዙሕ ስለ ዘለዎ እሱ እውን ከዳናጉ ይኽእል እዩ ኢልና እቲ ምክሪ ከምኡ ኢና ረኪብናዮ እታ በቲኣ ዘላ ግን ልክዕ ከምዚ በዚ ዘሎ ክስራሕ እቲ ግምት ረኪብና ዘለና እዚ ረክቦይኑ ማለት እዩ እዚ ሕጂ ልክዕ ኣብቲ ዘለና ገንዘብ ዝሰማማዕ ዋላ እውን ምስቲ ንብሎ ዘለና መልክዕ ናይቲ ቤተክርስትያንና ፅቡቅ እዩ ምክንያቱ እዚ ዝሰርፈና ዘሎ እዚ እዋም ዘለዎን እቲ በቲ ድሕሪት ዘሎን እዩ እቲ ብድሕሪት ዘሎ ብንውሕ ዝበለ ሓፂን ጌርና ክንሰርሖ እዚ ምስ ወዳእና ንክእል ኢና ኢልና ኢና ሓሲብና ዘለና ስለዚ እዚ ይመስል ኣብዛ ሳልሰይቲ ምርጫ ኢና ወዲቕና ዘለና ሕጂ ናይ ኩላህና ፀሎት ጀሚርና ብሰላም ክንውድእ ኣበና እዩ ዘሎ እቲ ፐርሚት ረኪብና ኢና ኣብዛ ሓፀረ ብሶም እዚ ወይ ኣብዚ ክልተ ሰሙን እቲ እማን ክንገዝእ እቲ ሓፂን ክስራሕ መደብ ሒዝና ኣለና ወዲእ ኣለኹ ብወገነይ ይቐኒየለይ ንሓንቲ ዘሎ ኩሉ ሓዋት ገሊፆም እዮም ዝተረፈ እንታይ እዩ እታ ናይ መወዳእታ ዝመረፅናላ ቀንዲ ምክንያት ብድሕሪት ዘሎ ናይ ኤር ኮንዲሽን ሃሎ ካልኣይ ድማ እቲ ናይ ሲዌጅ ላይን ብታሕቲ እዩ ዝኸይድ ስለዚ ንዕኡ ኩዒትካ ማስነሪ ንምግባር ካልእ ብዙሕ ሳዕቤናት ኣለዎ ብዙሕ ኦቶሪቲ ዝሕተቱ ኣለዎም ናይ ማይ ናይ ሲዌጅ ኩሉ ፀገም ስለ ዘሎ ነዚ ንሓስቦ ዘለና ኣሰራርሓ ዕንቅፋት ኮነና ኢልና ንዕኡ ንድሕሪት ገዲፍና ኣለና ብካልኣይ ፌዝ ብሓፂን ጌርና ክንገብሮ ምስቲ ዓቕሚ ናይቲ ገንዘብ ርኢና ድማ ቀስ ኢልና ዝግበር ነገር ኢልና ብኡ ምስ ሰበካ ጉባኤ ተራዳዲና ብኡ ወዲና ኣለና ካልእ እቲ ጌት ብቅድሚትን ብድሕሪትን ዘሎ ጌት ንሕጂ ማኑዋል እዩ ዝኽፈት ስላይዲንግ ጌት ኮይኑ ብኢድ ተጎቲቱ እዚ ድማ ዝገበርናሉ ምክንያት ቀንዲ ናይቲ ገንዘብ ምክንያቱም ልዕሊ 60,000 ኣከባቢ ንዕኡ ናይ ኤሌክትሪክ ጌት ወይ ጌት ኦፕነር ንክንገብር ክንዱ ይወስድ ስለ ዝተባሃለ ካልኣይ ድማ ንዕኡ ድማ ንምግባር ናይ ሜካኒካል ኤሌክትሪካል ካልእ እውን ፍቃድ ስለ ዘድሊ ኤሌክትሪካል ኢንጂነርስ ወይ ኤምኢፒ ዝበሃሉ ፕላን ገይሮም ገለ ብዙሕ ሳዕቤን ስለ ዘለዎ ንሱ ንድሕሪት ኣትሪፍናዮ ምክንያቱም ዝቐፅል ክንገብሮ ንኽእል ኢና ሓንሳ እታ ሓፁር ምስ ተሰርሐት ንሱ እቲ ዝቐለለ እዩ ሕጂ እግረ መንገድና ንገብሮ ነገር እንተሎ ንዕኡ ምድላው ንኤሌክትሪክ ድዩ ንገለ ዘድሊ ነገር ኮንዲዩት ኣብ ውሽጢ ዝቕበር ናይ ኤሌክትሪክ ኬብልስ ምስቲ መንደቕ ክኸይድ መደብ ጌርና ኣለና ንዕኡ ድማ ቁሩብ ምስቲ ባጀት I don't know እቲ ዘለዎ ገንዘብ ምናልባት ይኣክል ኣይኣክልን ኣይፈለጥናን ኣባኻትኩም እያ በቃ እዚኣ እየ ዘላ ይቐኒየለይ ጉይ ውዒልካስ ክሳድ ማሓዝ እንዲ ዝበሃል ሕጂ እቲ ማለት ክትፈልጥዎ ስለ ዘለኩም ካ እቲ ብኢድና ሕጂ ኣለና ካብዚ ኩሉ ኣማኒ ካብ ሰናይ ዝገብር ካብዚ ደቂ መድህንዓለም ዝተኣከበ ሰልዲ ነዚ ፕሮጀክት እዚ ከባቢ 315,000 ኣብ ኢድና ኣሎ እዚአን ዘረጋገፅናየን ማለት እዩ ሕጂ ስራሕ ክትኣቱ ከለካ ግን ኩሉኻትኩም ከም ትፈልጥዎ ቫሪዬሽን ዝበሃል ፍልሊ ኣሎ ንስኻ ትፅበዮን ኣብ ስራሕ ዝፀንሐካን ማለት እዩ እዚ ከጋጥም ከሎ እንዳመፃና ክንሕብረኩም ኢና ከምቲ ዝቐደመ ከዓ ኣይትሕፍሩናን ኢልና ተስፋ ንገብር ተሓጋጊዝና ከዓ ንሕና ሓሲብናያ ዘለና እንድሕር መድህንዓለም ፈቒዱ ቅድሚ ኮንፈረንስ ወዲእና ክንዛዝማ ኢና ንሓስብ ስለዚ ኩልኻትኩም ብፀሎት ብሞራል ብትሕዝቶ ክትሕግዙና ተስፋ ንገብር የቐኒየልና ካልእ
ከም ዝበልኩኹም እቲ ፒኬት ማለት ምልክታት ተጀሚሩሎ ሳርቬር መፂ ምልክት ገይሩሎ እታ ኮንትራት ክንውዳእ ስለ ዝኾና ብውልቂ ይኹን ሕጂ ከተዛርቡና ትደልዩ ስክፍታ ዘለኩም ኣብቲ ኮንትራት ካብ ተመክሮ ካብ ገለ ከምዚ ከይትገብሩ ከይትጋገዩ ትብልዎ ርእቶታት ተልኩም ዩ አር ዌልካም ስለዚ የቀኒልና ወዲእና ኣለና Thank you, Samson. لسلس لكم يكون بقى كيتراركم ገንዘብ ሃቡ ትብሉ ዘለኹም ኣምላኽ ይቕናዓኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ከመይ ቀኒኹም ከመይ ረፊድኩም ከመይ ኣለኹም ካብ ርሑቕን ቀረባን ናብዛ ሰዓት ዘብፅሓና ኣምላኽ ዝተመስገነ ይኹን ጥምቀት ብዙሕ ሰንበት ስለ ዘለና ሓደስቲ ሰባት ዝመጻኹም እንተደኣ ኣድሊኹም እንኳዕ ደሓን መጻእኩም ሓፍትና ሰባት ወልደ ሎመዓልቲ ኣብ ቤተ ክርስቲያን የላን ስለዚ ብዛዕባ ሞባ ኣባልነት ወርሓዊ ዕሽር ፍትሓት እቲ ዝወሃብ ፅብፃብ ዝመፁ ዘሎ ሰሞን ኣሕሊፍና ኣለና ሓንቲ ደግን ሎመዓልቲ ዕጣን ሒዘናልና ስለ ዝመፃ እቲ ዕጣን ድማ ስለተቐበልናዮ ነመስግን እቲ ሓደ ክልተ ሰለስተ ዝኾነ ሓበሬታ ጥራሕ እየን ዘለዋኒ ጓልናን ሓፍትናን ሳምራዊት ተኸስተ ዝመፅእ ዘሎ ሰነ ትሽዓተ ብዛዕባ ምግቢን ሽኮርን ፉድን ዳያቤትስ ዝብል ትምህርቲ ንኽትምህረና ተቐሪባ ኣላ ስለዚ እቲ ትምህርቲ ኣብ ደገ ሰላም ይኸውን ከምኡ እውን እንታይ ዓይነት ምግቢ ክንበልዕ ከም ዘለና ንኽትነግረና ምግቢ እውን ሒዛ ክትመፅእ ይመስለኒ ሳምፕል ሓቀዶ ቤተ ክርስተ ያ ሳምፕል ጥራሕ እዚ ከምዚ ዓይነት በልዑ እዚ ኣይትብልዑ ንኽትብለና መንእሰያት ዘለኹም ንዓኻትኩም ዝምልከት ኣይኮነን ምክንያቱ ገና ከምና ሰብ ሽኮር ክትኮኑ ሓደ 15 ዓመት ክትከዱ ኣለኩም ካልኣይ ሓበሬታይ እዚ ናይ ሜይ ቫውቸር ሲስተም ዝወሃብ ኣሎ ኣብ ክፍሊ 125 ከድኩም ተቐበሉ ከምኡ እውን ካብ መና ፉድ ሴንተር ዝመፀና ሓበሬታ ኣሎ እዚ ድማ እንታይ እዩ ካብ ኩሉ እዞም ሞንተጎመሪ ካውንቲ ትቕመጡ ሰባት ብዙሕ ሰርቪስ ኣለኩም ጁን ደ ፈርስት ማለት እዩ ሰነ ሓደ መዓልቲ ኣብ ሲልቨር ስፕሪንግ ፐብሊክ ላይብረሪ ብዛዕባ ጥዕናን ሄልዝ ስክሪኒንግ እዮም ዝብልዎ እዞም ዓዲ ሄልዝ ስክሪኒንግ ስለ ዘሎ ካብ ሰዓት 11 ናብ ስጋዕ ሰዓት 3 ካብ ኩሉ እቶም ናይ ሕክምና ኢንሹራንስ ዘይብልኩም ሰባት በጃኻትኩም ከይድኩም ተመርመሩ እዚ ድማ እቲ ሓበሬታ በየን ይመፅና ብናይ ኢንፎርሜሽን ን ትሬኒንግ ኮሚቴ ይመፅኡ ማለት እዩ ነዞም ናይ መና ፉድ ሴንተር ንዕኦም እዚ ኢንፎርሜሽን ሂቦሞም ሕሶም ድማ ናባና ኣሕሊፎሞ ስለዚ ሰነ ሓደ ያ ናይ ሳምራዊት ሰነ 9 ናይ ሄልዝ ስክሪኒንግ ሰነ ሓደ ኦኬ ኣቦይ ቀሹን ኣይመፀን ኣሎ እሞ ሎሚ ስድራ ቤት ኣሕዋትና ትዕግስቲ ሓፍትና ከምኡ እውን ሓውና ይሳቅ ብዝናይ መፅኡ ኸማን ኦኬ ክቕፅሎ ኦኬ ናይ ኣዴና ወለተ ሂወት ሓዘናሲ ኣብዚ መፂኦም ኣለው ሓዘኖም ድማ ዓፂና ኢሎም ኣለው ፀንዓት ይሃብኩም ንበሎም እዞም ፌስ ኮሚቴ ተዘራሪቦም እዮም ሓንቲ ድማ ዝብጦ ትበሃል ወርቂ ቀለበት ሒዘ ኣለኹ ምሳይሲ በቃ ወርሒ ሙሉእ ከርተት ኢላ
لمعت زي فيك دي أيكونتني لمس حتى تكون نو زبط أو يعتبري لبني هجي زبط أو قلفت تفاكد مساعد لا مسيح تقبلها أو زبط أو زبط نعم هذا شيء عمتش لازم كنت زبط أو مسفلة شيء أمالتي قلبت الكا زبطو الدحان يهون ماتش اما بروح معالتي كذا بسلام يملسنا امين ايه هو زبطو يزي اوكي هراي بلو توم امشي زلهم تمهارو زبطو زبهر قلبت هلا اما بروح معالتي كذا بسلام يملسنا أسير خلصي زبطه مكرا رخيبكا معناته زي زبطه اوكي انت سلام انت زبطو الى ما مالتي عننو عرفتك كان እግዚአብሔር አምላክነ በይደ ገብሩ ካህን ከመ ይባርክሙ አሜን። እግዚአብሔር ይባርከን ወይስአለነ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ኦ እግዚኦ አድህን ህዝበከ ወባርክ ርስተከ ራእዮሙ ዋለሎም እስከ ለዓለም ወቀባ ለቤተ ክርስቲያንከ ቅድስት አጥረይካ ወቤዘውካ በደሙ ክቡር ለዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ወጽዋዕካ ትኩን ማኅደረ ለነገሥ ወለመኳንንት ወለዘንበድ ንጹሕ ወለሕዝብ ቅዱስ እለ መጻእክሙ ወለተጋባእክሙ ወለጸለይክሙ ሰዛቲ ቤተ ክርስቲያን ቅድስት እለ በላዕክሙ ሥጋሁ ቅዱሰ ወደሞ ክቡረ ወሰተይክሙ ወደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ መሂብ አእምሮ አብይ አእምሮ ብዝሃለፈ ይምሃርክሙ ብዘይመጽእ ይቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወስርዓት እግዚእነ ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህልና ወበድንግልና ሥጋ ህትምት ለዓለመ ዓለም እግዚኦ መሐረነ ክርስቶስ ክርስቶስ ከማሁ በእንተ እግዝእትነ ማርያም ዓሰርተ በእንተ እግዝእትነ ማርያም መሐረነ ክርስቶስ በእንተ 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 ማርያም መሐረነ ክርስቶስ እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮቱ ይባርከና ዝተቀበልናዮ ስጋኻን ደምካን ንሕድገት ኃጢአት ይኹነና ኩሉ ሓይሊ ጸላይ መንፈስ ክንረግጽ ስልጣን ሃበና ምሕረት ዝመልአት በረኸት ቅድስት ኢድካ ንዓ ኩልና ንጽበለና ካብ ክፉእ ምግባር ኩሉ ኣርሕቐና ናብ ኩሉ ምግባር ሰናይካ ጸምብረና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ
አነሳይነ ወሕይወተ በኃይለ ለመስቀሉ ለኢየሱስ ክርስቶስ ድያከ እግዚኦ ኩት ነስያነ ጸጋ ዘመንፈስ ቅዱስ በሰላም እግዚአብሔር አምላኽና ነመስግነካ ኣለና ኦ ኣምላኽ ምምፃናን ምእታውናን ብሰላም ከም ዝገበርካልና ነናብኣባይትና ምኻድናኻ እግዚአብሔር ኣምላኽ ብሰላም ግበረልና ኦ እግዚአብሔር ኣምላኽ ዝተቐበልናዮ ህይወት ዝተቐበልናዮ ጸጋ እግዚአብሔር ኣምላኽ ምሳና ንዘለዓለም ክነብር እግዚአብሔር ኣምላኽ ጸጋና ክንሕሉ መንፈስካ መላእኽትካ ጌርካ ትሕልወና ንጽልለና እግዚአብሔር ኣምላኽ ነቶም ዘይተቐበልና ከዓ ናብዚ ጽዋዕ እዚ ናብዚ ቅዱስ ስርዓት እዚ እግዚአብሔር ኣምላኽ ብቓልካ ክንእዘዝ ብቕዓት ክትገብረና ንጽልለና እግዚአብሔር ኣምላኽ ነቶም ዝተቐበልና ከዓ ንህይወትን ንመድሓኒትን ንፈውስን ግበረልና እግዚአብሔር ኣምላኽ ስለ ኩሉ ነመስግነካ ኣሎና ነብሳት ኣግበርቲካ ዋይማቲከ أعرف كلهم وكرساويان سمايدات إرترا العالم عالم እግዚኦ ነመስግነካ ኣለና ስምካ ክንጽውዕ ብቕዓት ግበረና ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናና በሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻበ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስሕቲ ደስ ይበልኪ ሓጢኣትና ንኻድገልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ሰላም እቶም ዘላለም መንግስቱ